ክቡራን ሰማዕትና፣ ደሓን ዶ ቀኒኹም? ብኣና ሽነኽ ኩሉ ሰላም ኣሎ። እዚ ድምፂ ኤርትራ 88.1 FM CKDU ኣብ ካናዳ ከተማ ሃሊፋክስ ዝርከብ ሬድዮ እዩ። ኣዘጋጃዊ ናይ ዝወደብ ከዓ ናዚ የማነ ይበሃል። ናይ ሎሚ ምሸት መደብና መዓልቲ ሕልቀት ሰንበል ማለት ኣብ ከተማ ኣስመራ ኣብ ቤት ማእሰርቲ ሰንበል ግብን በቲ ጨካን መንግስቲ ኢትዮጵያ ዝተወስደ ኣራዊታዊ ተግባር ኣብ ልዕሊ ሲቪላውያን ኤርትራውያን ክኸውን ከሎ፣ ሓደ ካብቶም ኣብቲ እዋን እቲ እሱር ዝነበረ ሓው በረኸት መኮነን ምስቲ ጅግና ሕድራይ ፍስሓ ብምትሕብባር ኣስማት ናይቶም ዝተረሸኑ እናዘርዘረ ንዓይኒ ምስክርነት ጸብጻብ ክህብ ክገልጽ እዩ። እዞም ኣሕዋት እዚኣቶም ናይ ክልቲአን ውድባት ስርዓት ዝነበሩ ክኾኑ ከለዉ፣ ክሳብ ለይተ ሎም ታሪኾም ዘይተገልጸ ንመጀመርያ ግዜ ብድምፂ ኤርትራ ምስ መስከረም.net ስኒትና.com ብምትሕብባር ታሪኾም ዝግለጽ ዘሎ። በረኸት ምንም እኳ ን2 ዓመታት ይተኣሰር ደኣ እምበር፣ እቶም እሱራት የሕዋት ገሊኦም ቅድሚኡ ገሊኦም ድሕሪኡ ዝመጹ ብምዃኖም እናሓበረ ኣስማቶም ደኣ እምበር ናይ መብዛሕትኦም ኣስማት ኣቦታቶም ከም ዘይፈልጦ እውን ኣቐዲሙ ሓቢሩ እዩ። ገዛእቲ ኢትዮጵያ ኣብ ልዕሊ ህዝቢ ኤርትራ ሃገረ ኤርትራን ዝወሰድዎ ጨካን ኣራዊታዊ ዝኾነ ተግባር ብግዜ ሃይለ ስላሴ ደርግ ወይም ወያነ ዝተጀመረ ዘይኮነስ፣ ቅድሚ ኣሽሓት ዓመታት ጀሚሮም ንኤርትራ ኣብ ኢዶም ከእትዋ ዘይፈተንዎ እከይ ተግባራት ኣይነበረን። ኣብ ታሪኽ ናይ ኮንተምፖራሪ ኤርትራ ኸዓ ሃይለ ስላሴ መሬቱ ነው እንጂ ህዝቡ ኣያስፈልገንን ክብል ከሎ፣ ደርግ ከኣ ንህዝቢ ኤርትራ ኣብ ቀይሕ ባሕሪ ክድርብዩ እየ እናበለ ፈኪሩ። ወያነ ኸዓ ቀለም ሕብሪ ዓይኖም ደስ እንተዘይበልና ካብ ሃገርና ክንሰጎም ናህና ተራ እዩ ብምባል፣ ልክዕ ከምቲ ናይ ሂትለር ማስ ኤክስፐልሽን ስጉምቲ ብምውሳድ ወለድን ውላዳትን ሰብኣይን ሰበይትን ፈላልዩ ብኣሽሓት ዝቑጸሩ ኤርትራውያን ንብረቶም ዘሚቱ ኣብ ዶብ ዝደርበዮም። እዞም ዝተፈላለዩ ሰለስተ ገዛእቲ ናይ ኢትዮጵያ ኣብ ልዕሊ ህዝቢ ኤርትራን መሬቱን ዝገብርዎ ግፍዒ ጸብጺብካ ዝውዳእ ኣይኮነን። ይኹን እምበር በቲ ኣራዊታዊ ተግባራቶም መንግስቲ ኤርትራ ኣብ ናይ ዓለማዊ ለኸ ፍርዲ ቤት ክኸሶም ይግባእ። ምኽንያቱ ካብ ልዕሊ 80,000 ዝኾኑ ስዋት መሬት ኣቃጺሎም ኣይሕረስ ኣይዝምፍ ብምግባር ህዝቢ ኤርትራ ብግቡእ ክካሕሳ ይግብኦ እዩ። በቲ ሓደ ወገን ከኣ እታ ሃገር ማለት ኤርትራ እትበሃል ኣብ ልዕሊ ህዝባ ዘይተኸፈለ ዕዳ ኣለዋ። ካብ 50ታት ስጋዕ 90ታት ዝተሰውኡ ምእንቲ ህዝቦም በጃ ዝሓለፉ ኣብ ማእከል ከተማታት ስሩዓት ብኩሉ ሸነኽ ኣብ ደንበ ጸላኢ ኮይኖም ዓይንን እዝንን ናይቲ ሰውራ ኮይኖም ዘገልግሉ ብጸላኢ ዝተረሸኑ ኣካላቶም ዝመሰኑ ዝግባእ ካሕሳ ክትገብረሎም ይግባእ እዩ። ወለዶም ኮይኑ ወላድቶም ወይም ኣንስቶም በቲ ናታቶም ሕሉፍ ጅግንነት ኮሪዖም ዝነብሩሉ መነባበሪ ክግበረሎም ይግባእ ነይሩ። ይኹን እምበር ሃገር ሰላም ኣብ ዝሰፈነሉ ግዜ፣ ሕግን ስርዓትን ኣብ ኤርትራ ኣብ ዝዘገሰሉ ግዜ ናይዞም ጀጋኑ ጻማ ክኽፈል ከም ዘለዎ ክርስዕ የብሉን። ህዝቢ ኤርትራ ንዘለኣለም ኣብ ውግእ ክነብር ኣይኮነን። ዝኾነ ሽግር ከኣ ምስ መፍትሒ እዩ ዝመጽእ። ናይ ግዜ ንውሓት ሕጽረትን ደኣ እምበር ዘይፍታሕ ሽግር ስለ ዘየሎ ተስፋ ንገብር ኣብ መጻኢ ኤርትራ እዞም ኣብ ላዕሊ ዝጠቀስክዎም ወለድን ወላዳትን ብግቡእ ዓስቦም ክረኽቡ። ወርሒ ሓምለ፣ ወርሒ ሓምለ እዛ ዘላናያ ወርሓ ማለት እያ። ኣብ ልዕሊ ብዙሓን ኤርትራውያን ጸሊም ስምብራት ዘሕደረት ወርሒ እያ። ኣብዛ ወርሒ እዚኣ ብ1978 እዩ መንግስቲ ኢትዮጵያ ኣብ ውሽጢ ቤት ማእሰርቲ ሰምበልን ግብን ብጅምላ 25 ኣሕዋት ኣሓትን ዝረሸኖም። እዛ ወርሒ እዚኣ ከም መዓልቲ ስውኣት ክትከብር ይግባኣ ዝብሉ ብዙሓን ኣለዉ። እዞም ኣሕዋት እዚኣቶም ገሊኦም ርሂጸ በላዕ፣ ነጋዶ፣ ተምሃሮ ደኣ እምበር ብረት ዝሓንጎጡ ተጋደልቲ ኣይነበሩን። ብኻልእ ኣዘራርባ ነፍሶም ክከላኸሉ ዘይክእሉ ዲፈንስለስ ኣሕዋትን ኣሓትን እዮም። ይኹን እምበር ጨካን መንግስቲ ኢትዮጵያ ህይወቶም ደኣ ወሰዶ እምበር እቲ ናታቶም ጅግንነት ክወስዶ ኣይከኣለን። እቲ ናታቶም ናይ ጅግንነት ታራ ንነጻነት ኤርትራ ንምብቃዕ ዘበርከትዎ ግደ ክሳብ ሕጂ ታሪኾም ኣብ ልዕሊ ኩሉ ኤርትራዊ ስሩር፣ ብኽቡር ብኹርዓትን ሓበንን ይዝከሩ ኣለዉ። ንዘለኣለም ከኣ ክዝከሩ እዮም። ይርድኣኒ እዩ፣ ድሕሪ 30 40 ዓመት ናይ ኣቦኻ፣ ናይ ኣዴኻ፣ ሓፍትኻ፣ በዓል ቤትካ መስዋእቲ ብራድዮ ክግለጽ ከሎ ነቶም ዝተረፉ ቤተሰብ ሓድሽ ሓዘን ከም ዝስምዖም። ይኹን እምበር እቲ ታሪኾም፣ ታሪኽ ናይ ጅግንነቶም ከኣ ከይተዘርበ ክሓልፍ ስለ ዘይግብኦ ኩላትና ብኹርዓትን ሓበንን ታሪኾም ክንዝክሮ ይግባእ። ስውኣት ብጾትና ኣብ ቀላይ፣ ኣብ ሜዳ፣ ኣብ ጎቦ፣ ኣብ ሩባ ዝፈሰሰ ደምኩም ኣብቂሉ ዕምባባ። ስውኣትና ብጾትና ደስ ይበልኩም ኩርዑ። ንናታትኩም ሕድሪ ብልቢ ሰሚዑ ህዝብና እንሆ ይቃለስ በርቲዑ። ኣብ ቀላይ፣ ኣብ ሜዳ። ኩርዓት ናይ ኤርትራ ጀጋኑ ብጾትና፣ ክስውኡ ግዜ ንዝሃብኩምና፣ ናይ ሓርነት ሽግ ኣብሪህናያ ኢና። ደኺምና ከይበልኩም ብብርትዐ ጻዕሪ፣ ንናጽነት ንምምጻእ ናይ ህዝብና ሕድሪ፣ ህይወትኩም ወፊኹም መግለጺ ናይ ፍቕሪ። ኣብ ዝኾነ ቦታ ኣብ ኣኼባ ቀትሪ፣ ሓንቲ ደቂቕ ሱቕታ ብሕጋዊ ክብሪ ንገብር ኣሎና ንናታትኩም ዝኽሪ። ነዚኣ ድርሰት እዚኣ ዝሰደደለይ ወይ ምስታ ሙዚቃ ዝሰምዓ ጸናሕና፣ ተስፋጋብር ምስግና ካብ ቶሮንቶ የቐንየለይ። እዛ ግጥሚ ስውኣትና እትብል እዛ ሙዚቃን ከኣ ደራሲኣ ንጉሴ ሃይለ መንስዓይ ምዃኑ ክዝከር ይግብኦ። ካብዚ ቀጺለ ንመእተዊ ዝኸውን ካብ ሓፍትና ኪኪ ጸጋይ በዓልቲ ቤቱ ንስዉእ ብርሃነ ተስፋማርያም ባሊላ ንእሽቶ ድርሰት ትፈልጥዎ ዶ ኣለኩም እትብል ከተንብበና እያ። ኪኪ፣ go ahead። ትፈልጥዎ ዶ ኣለኩም? ትፈልጥዎ ዶ ኣለኩም ብዛዕባ ስውኣትና? ኣብ ልብኹም ዝሓዝኩሞ ከም ከቢድ ዕዳ፣ ምሳኹም ክንካፈሎ እቲ ሓዘንን ስቓይን ንገሩና፣ ኣካፍሉና። እቶም ሓደራ ዝበሉኹም ብናይ ፒያኖ ገመድ ዝተሓነቑ፣ ዝተረሸኑ፣ ዝተገፍዑ፣ እንዳእወዩ ነደይ፣ ነቦይ፣ ንበዓልቲ ቤተይ ንገሩለይ ዝበሉኹም ኣእውያቶም ኣካፍሉና፣ ንገሩና። ኤሪትራውያን ኣሕዋትና፣ በጃ ሃገርና፣ በጃ ኩለን ዝተባታተና ስድራና፣ በጃተን ንብዓተን ክውሕጣ ዘይከኣላ ኣዴታትና፣ ብተስፋ ዝነብራ፣ ድምጺ ዘይብሉ ናይ መዋእል ብኽያት ዝበኽያ፣ ንገርወን፣ ተዛረብወን። በጃቶም ንብዓቶም ከም ውሒጅ ዘፍሰሱ ደቅና፣ በጃ ኩላትና ተዛረቡ። ክትነግሩ ከለኹም፣ ታሪኽና እንዳጸሓፍና፣ ሓቢርና ክንበኪ ኢና። ዓወትና ናብ ዝለዓለ ደረጃ ክንወስዶ ኢና። መንግስቲ ሃገርና፣ ዝወረስኩሞ መዛግብቲ ናይ ስውኣትናን ናይቶም ዝደሓኑ እሱራትናን ዕቅቡልና። ናይ ታሪኽና ውረሻ ስለ ዝኾነ፣ ጽባሕ ንደቅና ከም ህያብ ክተረክቡልና። ከምኡ እውን ስዋእትና ዝገደፍዎ መልእኽቲ ኣብ ፈቐዶ መንደቓት እስሪ ቤት ብቑስሊ ደሞምን ብደም ትዃንን ቁማልን ዝጸሓፍዎ በጃኹም ሓልውልና፣ ከይድምሰስ ከይፍስም ተኸናኸኑልና፣ ንደቅና ርኢና ክነንብቦ ክንመሃረሉ። ንሰላም ተኣምኑ ኢትዮጵያውያን ድማ ዝረኣኹሞ ግፍዒ ተዛረቡሉ፣ ናብ ሰላም መገዲ ምእንቲ ክነድህብ፣ ሓዘንና ምእንቲ ክንዓጹ ንገሩና ኢልና ንሓተኩም። ኣስማትን እቲ ግፍዒ ዝተፈጸመሉ ቦታታትን ኣካፍሉና። ንኹልኹም ክብረት ይሃብኩም እንዳበልና ብሃረርታ ምስክርነትኩም ንጽበ። ብሰላም የራኽበና። ካብዚ መልእኽቲ ናይ ሓፍትና ኪኪ ጸጋይ እንተ ደኣ ተኣዲብና፣ ንኣሽሓት ዓመታት ንድሕሪት ተመሊስና እንተ ደኣ ርኢና፣ ታሪኽ ናይ ህዝቢ ኤርትራን መበቆሉን ይኹን ኣብ ፈቖዶ ጎቦታት ገዳማትን ብብራና ተጻሕፈን ኣብ መንደቕ ዝተቆርቆረን ምልክታት እዩ ነይሩ። እዚ ኩሉ ኮምባይን ተኣኪቡ ከኣ እዩ ናይ ህዝቢ ኤርትራ ታሪኽ ክመጽእ ዝኸኣለ። ምእንቲ እዚ እሱራትና ኣብ ቤት ማእሰርቲ ኮይኖም ዘመሓላልፍዎ መሰጃት ነይሩ። ወይ ነቲ ናብታ ናታቶም ስታንሳ መጺኡ ካልኣይ ካልእ ዝእስር ወይ ምስ ወፁ ነፃ ኣብ ትረኽበሉ ግዜ ኸ እቲ ዘሎ ስርዓት ነቲ ንሳቶም ዝሰደድዎ መሰጃት ብስእሊ ስኢሉ ኣኪቡ ኣብ ኣርካይቭ ክቕመጥ ክግባእ ኣለዎ፣ ይግባእ ኣለዎ። ምኽንያቱ ታሪኽና ናይ ድሕሪት ኣብ መንደቕ ዝተቆርቆረ ኣብ ገዳማት ካብ ነበረ፣ እዚ ታሪኽ እዚ እዞም ኣሕዋት እዚኣቶም ስዋእ ዝግድፎ ዘለዉ ከዓ መምሃሪ ንመጻኢ ታሪኽ ንክኸውን ኣብ ኣርካይቭ ኣትዩ ከም ስርዓት ክዕቀብ ኣለዎ። ቴንክ ዩ ኪካ ሓፍትና። ክቡራን ሰማዕትና እምበኣር ኣብቲ መደብና ክንኣቱ። ሕድራይ ንሓሙሽተ ሰሙናት ብዘይ ምቁራጽ ድኻሙ ከይጸብጸበ ታሪኹን ታሪኽ ብጾቱን ክገልጽ ዝውራሕ ሓው ብምዃኑ ሌላ ዘድልዮ ኣይመስለንን። በረኸት መኮንን ግን ናይ ግድን ምስ ሰማዕትና ክፋለጥ ዘለካ። በረኸት ብመጀመርያ ኣብ ድምፂ ኤርትራ ቀሪብካ ምስክርነት ብምሃብካ ምስጋናይ ወሰን የብሉን። ይኹን እምበር ብመጀመርያ ምስ ሰማዕትና ተላለ። እሺ። እስማዕ ኣሎ? የስ፣ ቀጽል። ኣራይ፣ ሽመይ በረኸት ኣብርሃም ይበሃል። 1959 ኣብ ኣስመራ ተወሊደ። ኣብ ትምህርቲ ደረጃ ምስ መጽሓኹ ድማ ኣብ ቅዱስ ገብርኤል ኣኽርያ ስጋብ ሻድሻይ ተማሂረ። ብድሕሪኡ ካብ ሻብዓይ ስጋብ ሻምናይ ድማ ኣብ ቤት ትምህርቲ ቤት ጊዮርጊስ ተማሂረ። ካብኡ ድማ ሃይ ስኩል ኣብ ቀዳማዊ ሃይለ ስላሴ ስጋብ 12 ክፍሊ ተወዲኤ። ካብኡ ማትሪክ ሓሊፈ ናብ ናይ ሕርሻ ቤት ትምህርቲ ኮሌጅ ጅማ ተማሂረ። ኣብ ጅማ ኮሌጅ ተመሪቐ። ን6 ዓመት ኣብ ኢትዮጵያ ኣብ ዝተፈላለየ ቦታ ኣብ ግብርና ሰሪሐ። ካብኡ ንስደት 1990 ናብ ኬንያ ኸይደ። ኣብ 1990 ድማ መጨረሻ ናብ ኣሜሪካ ኣትየ። ኣብ ኣትላንታ ነብር። ኣብ ኣትላንታ ምስ ኣተኹ እውን ኣብ ደብራይ ኮሌጅ ወዲኤ 1995። ሕጂ ኣቦ ስድራ በዓል ሓዳር ኣቦ ሰለስተ ኣወዳት ኮይነ ኣብ ናተይ ቢዝነስ ሌሞ ስራሕ ይነጥፍ ኣለኹ። ቴንክ ዩ። ሕጽር ዝበለ ታሪኽ ናይ ህይወተይ ማለት እዩ። ተስፋ ገብር እቶም ሰለስተ ደቅኻ ከዓ ከማኻ ጀጋኑ ክኾኑ። በረኸት፣ ምንቅስቃስ ሰውራ ኤርትራ ብኸመይን ኣበይን ተላለኻዮ? ኣነ ከም ዝበልኩኻ ኣብ ኣስመራ ዓብየ፣ እቲ ምንቅስቃሳት ድማ ገዛውትና ኣብ ርባ ኣስመራ ብዓዲ ንፋስ ዝኾነ እቲ ዝንቀሳቐስ፣ እታ ዝዓበኹላ ድማ ገዛ ጣል ማይ ምዳገት ትበሃል፣ ንእሽተይ ሳሕል ኢና ንብላ። ምኽንያቱ ኣብኣ ዝተፈጥረ፣ ኣብኣ ዝተወልደ ኣብ ሜዳ ዘይከደ የለን፣ ኣብኡ ድማ ዘይተሰውአ የለን። ብዙሓት ጀጋኑ ዘፍረየት እያ። ኣብኡ ድማ ከም ዝብለካ ካብኣ ጥራሕ ኣብ ሰበል ዝተረሸኑ ሽዱሽተ ደቂ ገዛውትና ኣለዉ ማለት እዩ። እቲ ምንቅስቃስ ንብሎ ንኽእል ኣብቲ ማይ ምዳገት ኣብ ዝንነብረሉ ኣብዛ ንእስ ዝበለት ከተማ ክብላ ክእል ሰፈር ኣብኣ ብዙሓት ብዙሓት ተጋደልትን ብዙሓት ድማ ናይ ፈዳይን ቦታ ዝሰርሑ ነበሩ። ኣብኣ ነብሩ። ብዙሕ ነገር ድማ ካብኡ ተጻዒኑ ብእዱግ ክኸይድ ንርኢ ነርና ማለት እዩ። እዚ ወዲ 16 ክኸውን ከለኹ ማለት እዩ። ኣብ ርእሲኡ ኣብዚ ድማ ኣብዚ ስራሕ ዝኸኣቱ ወይ ከዓ ክውደብ ዝኸኣልኩ ጅግና ሓወይ ስውእ ኢዮብ መኮነን ወዲ ኣርባዕተ ዝፍለጥ ኣብ ሜዳ ናይ ከቢድ መሳርያ ዝነበረ ኣብ ከባቢ ነፋሲት ዝተሰወአ ንሱ ቅድመይ ኣብቲ ናይ ፖለቲካ ስለ ዝኣተወ ንዓይ ኣንቂሕኒ። ኣብኡ ድማ ምስኡ ተኸታቲለ ኣብቲ ናቱ ውድብ ኣትየ ምንቅስቃሰይ ጀሚረ ማለት እዩ። Sure. 88.1 CKDU 88.1 ድምፂ ኤርትራ ካናዳ ሃሊፋክስ ምስ ሓውና በረኸት መኮንን ንገብሮ ዘለና ቃለ መጠይቕ እዩ። ሰማዕትና ኣብቲ ግዜ ዕረፍቲ ኢንተርቫል ንወስደሉ ግዜ እንተዘይኮይኑ ኣብ መንጎ ቴሌፎን ኣይክንቅበልን ኢና። ቀጺለ ከተሓሳስብ ዝደሊ ኸኣ እቶም ትድውሉ ኮምፒውተርኩም ሚት ገርኩም ደኣ እተው እምበር፣ ብዙሕ ሽግር ስለ ዝፈጥረልና ሕጂ እውን ክድውሉ እሪኣ ኣለኹ። ስጋዕ ንሕና ኢንተርቫል ንብል ብኽብረትኩም ተጸበዩና። እዚ ዝበልካዮ ምፍላጥ ናይ ምስ መንግስቲ፣ ኣሚን ምስ ሰውራ፣ ንዓኻ ኣብ ቤት ማእሰርቲ ከእትወካ ክኢሉ ማለት እዩ። ኣብ ሓደ ግዜ ተታሒዝካ ኩሉ ግዜ፣ እንተ ደኣ ኮኮ ኮንካ ኣብ ሓዊ ኩሉ ግዜ ዝሰርሰር ሓንቲ መዓልቲ ትነድድ ኢኻ። ናይ ውሽጢ ስሩዕ ኮንካ ወይ ተጋዳላይ ወይ ፈዳይን ኮንካ ሓደ ግዜ መስዋእቲ ኣሎ ወይ ከዓ ቤት ማእሰርቲ ኣሎ። እዚ ቅቡል ጌርና ንወስዶ ኣለና ማለት እዩ። ኣብ ቤት ማእሰርቲ ንሰንበል፣ ን2 ዓመት ዝኣክል ተኣሲርካ። ቁሩብ ዶ ናብራ ናይቲ ቤት ማእሰርቲ መዕለልካና? ጽቡቕ፣ እምበኣር እቲ ታሪክ ክንጅምሮ እንተኾይንና፣ እቲ ዝተኣሰርኩላ መዓልቲ፣ ካብ ገዛይ ክወፅእ ከለኹ ሰዓት 1 ወጋሕታ ሰዓት 2 ይኸውን ነይሩ። ኣብ ገዛይ መፂኦም ብድሕሪ ገዛና ብካንሸሎ እንደገና ብቕድሚት ምስ ኣደይ ነይረ። ኣደይ ስውእቲ ጅግና ኪዳን ዕዋንኬል፣ ቋዕኲሖማ ኣይ ቆልዑ ዘለዉ ክልተ ነይርና ምስ ንእሽተይ ሓወይ። ኖ፣ ኖ፣ ንምስክር ኢና ደሊና ኢሎም ኣትዮም ካላሽን ሒዞም ኣርባዕተ ሰብ፣ ኣብ ደረተይ ኣብ ግንባረይ እናጸፍዑ ኣውፂኦምኒ ማለት እዮም። ኣደይ ቆልዓ ኣይተበለቶም ምንም የለን ኢሎማ። እምበኣረይ እታ እንግና ኣደይ ክዝክራ ዝደሊ በዚኣ ኣጋጣሚ በረኸት ኣጆኻ ሰብኣይ ኩን ከም ሓውኻ ዝገብር ነዲኡ ዘይነግር ዝበለትኒ ስጋብ ሕጂ ዘይርስዓ ብዓኣ ወፅኤ ኣብኡ ተቐሪቦም ጸኒሕና ንክልተ መካይን ካብኡ ድማ ተኺልና ንኣኽርያ ዝበሃል ወሲዶምኒ። ካብኡ ቀጺሉ ድማ ኣብ ዕዳጋ ዓርቢ ዝበሃል ፖሊስ ጣብያ ወሲዶምና። ካብኡ ናብ ካርሸሊ ኣብ ሾቕ ወሲዶምና። ካብኡ ድማ ተኺሎም ማርያም ግንቢ እትዮምና። እዚ ንዓኻን ንሓውኻን ንክልቴኹም ድዩ? ኣቤት? ክልቴኹም ዲኹም ነርኩም? ሓደ ንበይንኻ እዩ እዚ? ኣነ ንበይነ እየ። ኦኬ። እቲ ንእሽተይ ቆልዓይ ነይሩ፣ ወዲ 6 ዓመት እዩ ነይሩ። ኦኬ፣ ቀጽል። ኣብኡ ምስ ወሰዱና ናብ ግቢ ኣቲና ማለት እዩ። ኣብ ግቢ ምስ ኣተና፣ ድሕሪ 8 ሰዓት ዝኸውን ኣብ ደገ ምስ ሕደሩና ተኺሎም ኣብ ናይ ምርመራ ክፍሊ እትዮምኒ ማለት እዩ። ኣብኡ ምርመራ ክፍሊ እዚ ዝሓለፈ ዝጠቐስክዎ ኣረሜኔ ዝኾነ ሻምበል፣ ሰሎሙን ዝበሃል እትዩ መቸም ንጸላኢኻ ሃቦ እዩ ዝበሃል ኣሲሩ ዘሎን ደየለን መግረፍቲ ፈጺምለይ ማለት እዩ። ካብኡ ወጽየ ድማ ድሕሪ ሓደ ሰዓት ድማ እንደገና ጸዊዑ ከምኡ። እንታይ እዩ እቲ ሕቶ? እንታይ እዮም ካባኻ ክፈልጡ ደልዮም? እቲ ዘሎ ኣብቲ ኣጋጣሚ ኣብታ ግዜ እቲኣ ዝተወሰኑ ሰባት ብፈዳይን ተቐቲሎም። ኣብታ ምሸት እቲኣ ማለት እዩ። ካብዚኣ ኣብታ ምሸት ጥራሕ ተኣሰርናያ በብዓይነቱ ካብ ሙሉእ ኣከባቢ ዝመፁ 31 ሰባት ኮይንና ማለት እዩ። ደሓር እያ ነዚ ዝፈልጦ ዘለኹ። ሕጂ ዝብል ዘለዉ ሲ ኣብታ ማቕተልቲ ሲ ስኻ ኔርካ፣ ስኻ ተሓባቢርካዮም፣ ገዛውትኻ ስለ ዝኾነ ትፈልጦም ኢኻ እቶም ፈዳይን ኣምጻዮም። እዚኣ እታ ኬስ። ኦኬ። ኣብቲ ሜሳ ኣርሰምበል ወይ ኣብ ግቢ ወይ ኣብ እንዳ ማርያም ገለ ዝበልካ መስእቱ ኣብ ግቢ ኢና ዘለና ሕጂ ማለት ኣብ ግቢ ኢኻ ዘለኻ። ድሕሪኡ ናይ ሰንበት ክንመጽእ ማለት እዩ። Tell me about ግቢ ቤት ማእሰርቲ። ኣብ ሓደ ስታንሳ ክንደይ ነርኩም? ብጠቕላላ ክንደይ ዝኾኑ እሱራት ነርኩም? መዳቕስትኺ ክንደይ ዝኾኑ ነይሮምኻ? ኦኬ፣ ጽቡቕ። እዚኣ ኣብቲ ዝነበርናዮ ግቢ እንዳ ፍራስ ዝበሃል ኣሎ። ኣብቲ እንዳ ፍራስ ኣብ ሓንቲ ክፍሊ 2 ሜትሮ ብ2 ሜትሮ ትኸውን፣ ሸሞንተ፣ እንደገና ድማ 10 ሰብ ትኸውን ትኽእል ኢኻ። ዲፐንድ ከምቲ እቲ እስረኛ ዘሎ። ትሽዓተ ክፍሊ ነይረን፣ ካብ ሓደ ክሳብ ትሽዓተ ሸላ ማለት እየን እዚኣ። ድሕሪ ሸላ ድማ ካብኣ ድማ ዝሓሸ ኣሎ ከምዚ ኣዳራሽ፣ ኣብኣ ድማ 80 ሰብ፣ በቲ ሓደ ድማ ናይ ደቂ ኣንስትዮ ኣሎ ማዕረ 80 ድሕዝ፣ ኣብቲ ሓደ ድማ ከም ንእሽተይ ኣዳራሽ ኣላ 20። እታ ዝኸፍአት ግን ኣብቲ ሸላ ኢኻ ትኸውን መጀመርያ። ኣብ ሓንቲ ክፍሊ ድማ ከምዛ ዝበልኩኻ ካብ ሸሞንተ ስጋብ ትሽዓተ ሰብ ትቕመጥ ማለት እዩ። ትሸነላ፣ ትበልዓላ፣ ኩላ ገረወኛ ኣላ ማለት እዩ። ክንዲ ሓደ ሰብ ትቑጸር፣ ኣብኣ ኢኻ ትሸይን፣ ኣብኣ ኢኻ ትድቅስ። ንኽትድቅስ እኳ ዕድል የብልካን። እዚኣ እታ ናብራና ነይራ። ናው ግቢ ክትኣቱ ከለኻ ካብ ቤት ማእሰርቲ ካርሾሊ ዝሓሸ ማለት ቤት ፍርዲ ስጋዕ፣ ፍርዲ ቤት ስጋዕ ዝወስዱኻ ብሕጊ እንተ ደኣ ኮይኑ ሓንሳእ ኣብቲ ከም ዝኣመሰለ ቦታታት ወይ ኣብ ሰምበል ወይ ኣብ ፎርቶ ወይ ኣብ ጸጸራት ምስ ኣተኻ ፈራዳይ ስጋዕ ዝፈርደካ ንሳቶም መርመርኦም ወዲኦም እዮም ንዓኻ ክቕጥቅጡኻን ክጭጭኹኻን ኣይግብኦምን ነይሩ። ነዚ ሕጊ እዚ ይኽተልዎ ዶ ነይሮም ወይስ ኣብ ማእከል ሰምበል ኣብ ማእሰር ግቢ ከለኹም ከንዳውፅኡ ይቕጥቅጡኹም ነይሮም? ሕጊ ዝበሃል የለን። ሕጊ ዝበሃል እቲ ደርጊ ሓደ ጨካን ሕጊ ዝበሃል ምንም የለን። ትጭፍጨፍ፣ ትጭፍጨፍ፣ ትቕጥቀጥ፣ ፍርዲ ዝበሃል የለን። ፍርዲ ዝበሃል ኣነ ኣይረኣኹን፣ ወላ ቅድሚኡ እውን ኣይረኣኹን። ኣለዉ ኢንኬዝ ኢሎም ኣብ ናይ ጦር ፍርዲ ዝበሃል ብቴሌፎን ተነግሮም፣ እቲኣቶም ድማ ደብዳቤ ገይሮም ጽሒፎም ክንዲ ዝተፈረድካ ኣለኻ ኣብ እስር ቤት። እዚ ግን ኣብ ግቢ ይኾነን፣ እዚ ኣብ ሰምበል እዩ። ሕጂ ናይ ግቢ እሞ ክንውድእ ድሕሪኡ ናብ ሰምበል ክንሰግር። ኦኬ፣ ሶ ኣብዚ ግን ፍርዲ ዝበሃል የለን። ኣብ ግቢ ኣቲኻ ፍርዲ ዝበሃል የለን። ንፍርዲ ቤት ትቐርበሉ ነገር ምንም የለን። ቦታ ናይ መመርመርን መጨፍጨፊን እዩ ማለት እዩ ብሓጺሩ። በቃ እዚኣ እያ። ብዛዕባ ሰምበል ከ እንታይ ትዕለኒ? እዚኣ ብዛዕባ እዚ ምስ ወዳእኻ፣ ከም ዝበልኩኻ ኣብ ኣብ ናተይ ጉዳይ ኣይትእቶ። ብዛዕባ ቤት ማእሰርቲ ሰምበል እንታይ ትዕለኒ ትሕዝቱ? ናይ ምውዳእ ዘይምውዳእ ኣነ ኣለኹ። ናብኡ ናብ ሰምበል ክንብገስ ኢለ ኣነ ዘይወዳእክዎ ስለ ዘሎ ናይ ግቢ እየ። ዘይወዳእካዮ እንተ ደኣ ሃልዩ ናይ ግቢ ቀጽል። ኦኬ። ኣብታ ግቢ፣ ኣብ ወርሒ ትኸይድ፣ ኣብ ክልተ ወርሒ ትኸይድ፣ ከም እቲ መርማሪኻ ማለት እዩ፣ ንሰንበት ትሰግር። ኣብታ ግቢ ግን ካብ ሓደ ወርሒ ስጋብ ሰለስተ ወርሒ ትጸንሓሉ ምኽንያት ኣሎ። ደልዩኻ ኮይኖም የጽንሑኻ፣ መመሊሶም ይቕጥቅጡኻ ማለት እዩ። ኦኬ፣ ኣነ ብናተይ ክኸይድ ክልተ ወርሒ ምስ ገበርና ንሰንበል ወሲዶምና። ሕጂ ናይ ብዛዕባ ሰንበል ከዕልል። ኦኬ፣ ሓንሳእ ካብ ግቢ ንሰንበል ዝወስድልኩም ምኽንያት እንታይ እዩ? ኦኬ፣ ካብ ግቢ ንሰንበል ዝወስድና ምኽንያት እቲ ቦታ ስለ ዝጸብብ። ግን እቲ ማእሰርቲ ምቕጥቃጥን ዋላ ኣብ ሰንበል እውን ኣሎ ማለት እዩ? የለን፣ ኣብ ሰንበል ምቕጥቃጥ ዝበሃል የለን። ኣብኡ ከምዚ መጋዝን ከምዚ እኽሊ ዘቕምጡኻ ማለት እዩ። ኦኬ። Now tell me፣ ኣብ ሰንበል ክንደይ ዝኾኑ እሱራት ነይሮም? ከመይ እዩ ዝመስል እቲ ቦታ? ኦኬ። ሰንበል ማለት ማንም ሰብ ዝፈልጦ እዩ። መገዲ ኤርፖርት ዘሎ እዩ። ዓቢ እስር ቤት ማለት እዩ። ኣብዚአን ድማ ካብ ሓደ ስጋብ ሽዱሽተ ቁጽሪ ኣድራሻ፣ ከም መጋዚን ዝኸውን ኣሎ። ካብ 120 180 ድሕዝ። ሸላ ቁጽሪ 1፣ ሸላ ቁጽሪ 2፣ ሸላ ቁጽሪ 3፣ ሸላ ቁጽሪ 4፣ ሸላ ቁጽሪ 5፣ ሸላ ቁጽሪ 6 ዝበሃል። ሕጂ ሸላ ቁጽሪ 1ን ሸላ ቁጽሪ 2ን ትረኣኣኻ ማለት እዩ። ኣብታ ሸላ 1 120 ስጋብ 180 ንኾኑ፣ ኣብታ ዝነበርኳ ድማ ቁጽሪ 2 ካብ 120 ስጋብ 180 ነርና ማለት እዩ። ኣነ ሕንቕንቕ ትብል ኣለኻ፣ ማይ ኣብ ጥቓኻ ተልዩ፣ ማይ ቁሩብ ትስተኻ ጽቡቕ እዩ። እርድኣኒ እዩ ብጣዕሚ ከቢድ ከምኡ ንስኻ ነዚ ክትገልጾ ከለኻ፣ ንስማዕ እውን ከምኡ። ዝኾነ ኮይኑ ግን እቲ ጅግንነትኩም ታሪኽኩም ክግለጽ ኣለዎ። በረኸት ኣብ 80ታት ኣቢሉ ይኸውን ገዛኹም እንዳ ጎረቤትኩም ብተወንጫፊ ሚሳይል ተሃሪሙ ነይሩ። እታ ተወንጫፊ ዘስዓበቶ ጉድኣት እንተሃልዩ ዶ መዘንተኻልና? እወ፣ እሳ 1984 ዓመተ ምህረት እዩ። መስከረም እዩ ነይሩ፣ ድሕሪ ቅዱስ ዮሃንስ ማለት እዩ። ኣብ ናይ ደርጊ ድማ፣ የኣብዮት ቀን ኢሎም ዘኽብርዋ ማለት እዩ። ኣብዛ መዓልቲ እዚኣ፣ ኣደይ ወላዲተይ ጅግና ወይዘሮ ኪዳን ዕዋ ሚካኤል ተሰዊኣ ማለት እዩ። ጠቕላላ እቲ ገዛና ፈሪሱ፣ ከምኡ እውን ጎረቤትና ዝነበሩ ኣጋጣሚ እንዳ ኣቶ ካሕሳይ ብርሃነ ዝበሃሉ ሙሉእ ፋሚሊ ሰብኣይን ሰበይትን ምስ ኣርባዕተ ደቆም ሽዱሽተ ትንፋስ ማለት እዩ። ከምኡ ካልኦት ጠቕላላ ኣነ እኳ ኣብ ኣዲስ ኣበባ ነይረ ሽዑ ኣብ ኢትዮጵያ ማለት እዩ። ጠቕላላ ኣብታ መዓልቲ እዚኣ ዝሞቱ 34 ሬሳ ተረኺቡ ማለት እዩ። እዚ ማንም ሰብ ዝፈልጦ ኣብ ኣስመራ ዝነበረ ይፈልጦ እዩ። እቲ ቦምብ ወንጫፍ ዝተሃርመ ድማ ኣብ ገዛና ኣብ ማይ ምዳገት ገዛ ጣል ዝበሃል ቦታ እዩ። በረኸት፣ ኣብ ቤት ማእሰርቲ ን2 ዓመት ዝኣክል ክትጸንሕ ከለኻ፣ I'm sure ምስ ብዙሓት ተጋደልቲ ከማኻ ዝኣመሰሉ ስርዓት ስራሕ ኔርካ ትኸውን። ኣብዚ ግዜ ትተኣማመኑ ዶ? ትዛረቡ ዶ? መእሰሪኹም ምኽንያት እንታይ፣ መን ከም ዘእስረኩም፣ እንታይ መምጺእኹም? ወይስ ሰላም እንዳተባሃልኩም ጥራይ ኢኹም ትሓልፉ? ጽቡቕ። ኣብ ግቢ ከም ዝነበርኩኻ ኣቐዲመ ንኽምለስ ማለት እዩ። ኣነ ክሎኬ ነይረ፣ ብዙሓት ክርኢ ይኽእል ነይረ፣ ደገ ስለ ዝወጽእ። ግን ምርኻብ፣ ምዕላል ዝበሃል የለን። ኣብታ ሩምካ ዘለኻ እውን ሸሞንተ ሰብ፣ ትሽዓተ ሰብ ተኾንካ፣ ምንም ብዛዕባ እቲኣ ደምጸትካ ክትዛረብ ኣይትኽእልን ኢኻ። ማንም ንማንም ስለ ዘይትተኣማመን፣ ከምዛ ዝበልኩኻ፣ ወላ እንዳፈለጠካ ከሎ፣ ከም ዝሓለፈ ዝገለጽክዎ፣ ፈዳይን ዝፈልጦ ቤት ትምህርቲ ምሳይ ተማሃረ፣ "ሄይ ግርማይ" ተበልክዎ፣ "ተጋጊኻ፣ ኣነ ግርማይ ኣይኮንኩን" ኢሉኒ። ካብኣ ካልኣይ ጥያቐ ክጥይቖ ይኽእልኒ ማለት እዩ፣ ክሓቶ ይኽእልኒ። ምኽንያቱ ማንም ንማንም ክኣምን ስለ ዘይክእል፣ ዝዛረብ የለን፣ ኣይትዕልልን ኢኻ። ካልእ ኢኻ ጥራሕ ኢኻ፣ ናይ ምስሓቕ ነገር ናይ ካልእ እንተዘይኮይኑ፣ ናይ ውሽጥኻ ትዛረበሉ ምኽንያት የለን። ከምዛ ዝበልኩኻ፣ ዝገብር ስነዲ ዘይነግር ስለ ዝኾነ፣ ማንም ሰብ ናቱ ህይወት ታሪኽ ኣብኡ ክነግር ኣይክእልን እዩ። ኣብ ሰምበል ምስ ከድካ ግን፣ እቲ ምርመራኻ ስለ ዝወዳእኻ፣ ኣብኡ ከተዕልል ትኽእል ኢኻ፣ ከም ኣከባቢኻ ማለት እዩ። ምስቲ ትቐርቦ፣ ምስቲ ትፈላጦ ማለት እዩ። ተዘይኮይኑ ካልእ የለን። ኣብ ካልእ ነገር ኢኻ ትኣቱ፣ ኣብ መስሓቕ፣ ኣብ መጽሓፍ ቅዱስካ ምንባብ፣ ኣብ ካልእ ትምህርትኻ ምክትታል ተዘይኮይኑ፣ ቀሪብካ ብዛዕባ ናይ ፖለቲካ ትዛረበሉ የለኻን። ምኽንያቱ ስጋብታ ህይወትካ ኣይትፈልጣን ኢኻ፣ ፍርዲ ቤት የብልካን። ሎሚ ትርሸን፣ ጽባሕ ትርሸን፣ ትወጽእ ኣይትወጽእ ስለ ዘይትፈልጥ፣ ምስ ማንም ከተዕልል ኣይትኽእልን ኢኻ። በረኸት፣ ኣስማት ናይ 27 ስዉኣት ጀጋኑ ኤርትራውያን ልኢካለይ። ግዜ ቀስ ኢለ ሓደ ብሓደ ክሓተካ እየ። ሓንቲ ነገር ሕጂ ክትገልጸለይ ዘለኹ ግን፣ ብመጀመርያ እቲ ክርሽንዎም ክበሃል ከሎ ብኸመይ እዮም ዝጽውዕዎም? ማይክሮፎን ገይሮም ድዮም እከለ ወዲ እከለ፣ እከለ ወዲ እከለ ዝብሉ? ወይስ ካብቲ መደቀሲኦም፣ ቀስ ኢሎም መጺኦም ንዓ ንስኻ እንዳበሉ እዮም ዘውጽእዎም? ብኸመይ እዮም ዝጽውዕዎም? ኦኬ፣ ናይዚኣ ክገልጻ ከመይ መስለካ? እታ ክጽውዕዎም ከለዉ ቅድሚኣ ድሮ ማለት እዩ፣ ካብቲ ቁጽሪ 6 ዝበሃሉ ኣለዉ፣ ናይ ብስርቂ ተተሓዙ፣ ካባና እውን ኣለዉ ወተሃደራት፣ ሽኮር ሸጥኩም ብገለ ኢሎም፣ ብኮራፕሽን ኢሎም ብቁሩብ ነገር ዝተተሓዙ ኣለዉ። ነዚኦም ኣቐዲሞም ይጽውዑ፣ ይኹዕቱ ማለት እዮም። እዚኦም ኩዒቶም ምስ መጹ፣ ኦ፣ ዛሬ 25 ቆፈርን፣ ስድስት ቆፈርን፣ ስምንት ቆፈርን ይብሉኻ ማለት እዮም። ይመጹ። እዚኣ እታ ምኹዓት ሕላ፣ እንተ እቶም ወተሃደራት፣ እቶም ሰረቕቲ ሕወጥም ኩዒቶም መጺኦም፣ መቕተልቲ ከም ዘሎ ትፈልጥ ማለት እዩ። ምርሻን። እዞም ሕጂ ኣብዛ ናይ እዞም 25 ክወጹ ከለዉ፣ ቅድሚኣ ሰሚዕና ማለት እዮም። በቶም ወተሃደር ዛሬ ቆፍረናል 25 ኢሎም። ኦ፣ እምበኣር ሕጂ ከምዚኣ ስለ ዝበሉ፣ ማንም ሰብ ነናቱ መዛግብቲ ሒዙ፣ መን ከጽዋዕ፣ ኣነ ዶ ጽዋዕ፣ መን ከጽዋዕ እንዳተባሃልካ እናተጸበኻ እያ ትጽዋዕ። ኣብዚኣ ክገልጻ ዝደሊ፣ ልክዕ ናይ ምርሻ እንተኾይና፣ ልክዕ ሰዓት 5 ከም ኣባባጊዕ መጽሰ ሰፈርካ ትሕዝ ማለት እዩ። ውሽጢ ትኣቱ ነገር ኣሎ ማለት እዩ። ካብ 5 እስካብ 5:30 እንትኸውን፣ ሽዑ ሓደ ፍሉጥ ኣሎ፣ ወተሃደር ሃብታሙ ዝበሃል፣ ዝክሮ ዓይኑ ባምቡላ ተሃንቲ፣ ንሱ ተኾይኑ፣ በቃ እዚኣ ናይ መቕተልቲያ ካብ ሰዓት 5 ኣብታ መስኮት ናይታ ማዕጾ እተው ትበሃል። ድሕሪኡ በታ መስኮት ኮይኑ ጥራሕ ይጽውዕ። ንምሳሌ ካብቶም ክጠቕሶም፣ ካብቶም 25 ዝነበሩ፣ ሓንሳብ ኣብ ሽም ኣይትእቶ፣ ገና ኣይበጻሕናን። ኩነታት እየ ዝሕተካ ሓደ ዘለኹ። ሰብ ይጽውዕ፣ ሽዕኡ ክልተ ድማ ኣለዉ። ኣብታ ኣብ ደገ ጽበኻ ኢድካ ዝጠውዩ፣ ሽዑ ኣሲሮም ወስዱኻ ማለት እዩ። ናበይ ከም ትኸይድ ኣይትፈልጥን ኢኻ፣ ግን እታ ሰዓታ ካብ ሰዓት 5 ስለ ዝኾነት ናይ ምርሻ ምዃና ትርድኣ ማለት እዩ። እቶም ብጾት ኣብዚ ቤት ማእሰርቲ ከለኹም፣ ሳምሃው ወይ ገሊኹም ክትፍትሑ ተስፋ ትገብሩ ነርኩም ትኾኑ፣ ገሊኹም ከኣ ከም ትርሸኑ እምነት ነይሩ። ነቲ ናይ ሞት ይቕበልዎ ዶ ነይሮም? ከመይ ይቕበልዎ ነይሮም? ክወጹ ከለዉ ኢዶም ኣሲሮም ንግዳም ክወጽኦም ከለኸ እንታይ ጭርሖ ወይ እንታይ ዓይነት ድምጺ የስምዑ ነይሮም እቶም ኣሕዋት? እዚኣ ናብ ነብሰይ ስለ ዝበጽሓትኒ ብናተይ እሞ ክጅምር። ኣነ ልክዕ ሰዓት 5:30 ድሕሪ 6 ወርሒ ማለት እዩ፣ ተጸዊዐ። ኣነ ኣጋጣሚ ኣብ ሻወር ነይረ። ማንም ድማ ትጽዋዕ ኣለኻ ሽምካ ዝብለካ የለን። ምኽንያቱ ኩሉ ሰብ ስለ ዝፈርሕ ንዓኻ እውን ኣይጽዋዕኻን እዮም። ሕጂ ገምገም ገምገም ኣቢሉ ብዙሕ ምስ ጸዋዕኻኸ ሽዑ ሽመይ ተጸዊዐ ኣብ ቁጽሪ 3 ነይረ። ድሕሪ 6 ወርሒ ማለት እዩ። ሰዓት 5 ገለን ከም ዝርሸን ፈሊጠ ማለት እዩ። ኢደይ ጠውዮም ወሲዶምኒ። ኣጋጣሚ ግን ኣርባዕተ ሰብ ተጸዊዕና እንደገና ናብ ግቢ ወሲዶምኒ ማለት እዩ። ኦኬ፣ እታ ሕቶ ኣበይ እያ ዘላ መሲልካ? ኢድካ ጠውዮም ካብታ ቤት ማእሰርቲ፣ ሓንሳእ ስምዓኒ፣ ንደማመጽ፣ ፕሊስ፣ ንደማመጽ። እሺ። ኢድካ ጠውዮም ኣሲሮም ከውጽኡኻ ከለዉ፣ ካልኦት መዳቕስትኻ ናብኡ ዝተረፉ ኣለዉ። እንታይ መልእኽቲ ሂብካዮም ነቲ ሰብ ክትወጽእ ከለኻ? እንታይ ጭርሖ ሂብካ? ምሟትካ ኣይተርፈካን እዩ። Tell me what do you say? እወ፣ ዓወት ንሓፋሽ ኢልካ ትወጽእ። ካልእ ዘረባ የለን። ኩሉ እቲ እሱር ዓወት ንሓፋሽ ኢሉ እዩ ዝወጽእ፣ ምኽንያቱ ነቲ ሞት ተቐቢልዎ እዩ። ተቐቢልናዮ እንዲና። ሓንሳብ ኣብታ ሰንበል ኣቲኻ ከም ትስዋእ ትፈልጥ ኢኻ። ስለዚ ሓደ ዝበኪ የለ፣ ቆልዓ ኮነ ዓቢ ኮነ፣ ዓወት ንሓፋሽ ይበሃል። እቲ ውሽጢ ዘሎ ድማ ደኒንካ ከም ሰማእታት ንሓደ ደቂቕ ሱቕ ትብል፣ ተዝቅጥ ማለት እዩ። ኦኬ፣ ሕጂ ማንም ዝዛረብ የለን፣ ቀጥ ዝብል ትወጽእ ማለት እዩ። እዚኣ ሕጂ እታ መፈክር ናይ ማንም፣ ካብ ማንም ቁጽሪ ክወጽእ ከሎ ዓወት ንሓፋሽ ኢልካ ክትወጽእ። እዚ እቲ ናይ ኣነ እውን ኣብታ ግዜ እቲኣ ዓወት ንሓፋሽ ኢለ ወጺአ ማለት እዩ። ኤግዛክትሊ። እዚኣ ጅግንነት፣ ምስክር ናይ ጅግንነት እዚኣ። ሕጂ ኢድካ ጠውዮም ኣውጺኦምኻ፣ ቀጽል። ኣብኡ እንደገና ናብ ግቢ መሊሶሙኒ። ሓድሽ ኬዝ ማለት እዩ እዚ። ድሓር ኣብ ትኺለ ካብ ሰንበል ምስ ኣተኹ ሰዓት 7 ገለ ንኹን ኣብ ቀጥታ ኣብ ናይ ምቕጥቃጥ የእትዮምኒ። ኣብ ምቕጥቃጥ ከለኹ፣ ሽሙ ክጠቕሶ ኣይደልን እየ። እዚ ትፈልጦ ዶ ኢሎምኒ። እዚ ሰብ እዚ ኣይፈልጦን እየ። ኣታውቆም? ኦኬ። ቁጭ በል ኢሎምኒ። ድሓር ነቲ ሰብ ኣምጺኦምለይ። ኣነ ሽዑ ነርቨስ ኮይነ ንምስ ወዲ ተጻሪፈዮ ማለት እዩ። ሕማቕ ቃላት ክደግሞ ዘይደሊ ተዛሪበዮ። ደሓር እቲ መርማሪ እንደገና በታ መስመር፣ ሓጺን ዘለዎ መስመር ኣብ ርእሰይ ገይሩ ጨዲድኒ ማለት እዩ። ነቲ ትፈልጦ ዶ ዝበልኳ ኣምጺኦምልካ ኣብ ቅድሜኻ ማለት ድዩ? ነቲ ሰብ? ኣምጺኦምለይ። እሱ ካብዞም ወዶ ገባይ ነይሩ። ትፈልጦ ነይርካ ኸ? እወ፣ ፈልጦ እየ። ግን ኣነ እቲ ኣማራጺ ዘላትኒ ኣነ በቲ ገዛውትና ክሓልፍ ክመላለስ ከለኹ እየ ዝፈልጦ እምበር ካልእ ዝፈልጦ ነገር የብለይን ኢለን። ሶ እዚ ወዶ ገባ እዚ ናይ መብዛሕትኦም እሱራት ጠንቂ ዝኾነ ማለት እዩ። እዚ ሓደ ካብኦም ካብቲ ናህና ግሩፕ ማለት እዩ። ናይ ካሊእ ነንበይኑ እዮም እቶም ዝእስሩኻ፣ በብናቱ ሸነካ እዩ ዝእሰር። እና ሓደ ሰብ ኣይኮነን ንኹልኻ ዘእስረካ። ናተይ እዚ ሓደ ሸሞንተ ሸውዓተ ሰብ እሲሩና ክኸውን እዩ። መበቆሉ ግን ኤርትራዊ እዩ። ኤርትራዊ እዩ። Now, tell me, እንዲያው ኣብኡ ከለኹ ክውስኻ፣ እሱ ድማ ብሓይሊ ኣምላኽ፣ ኣምላኽ ፈዲልና እዩ። እሱ ድማ ከይዱ እዩ። ኣብዚ ዓለም የለን። ሕነ ተፈዲልኩም ብኣምላኽ ወይ ብገድሊ እወ። ማለት እዩ። ያ፣ ፈልጥ እየ ብገድሊ ሕነ ከም ተፈድዎ ሰብዚ። ንስኻትኩም ብጾትኩም ምስ ተቐትሉ፣ I'm sorry to say this፣ ምስ ረሸንዎም፣ እቶም ዝተረፍኩም ከመይ ይስምዓኩም? What do you feel? መቸም እንታይ እየ ዝብሎ፣ ኣታ መስመር ሓንሳብ ምስ ተቐጥቀጥካ፣ ካብኣ እታ ክሳይካ መስዋእትነትካ ትፈልጥ። እንዳበርታዕኻ ኢኻ ትኸይድ እምበር ምንም ትብሎ የብልካን። መመሊስካ ትብርትዕ፣ መመሊሱ እዩ ሰብ ዝመጻካ። ንስኻ ድማ እቲ ናትካ ፖለቲካ ዘሎ እንዳዓበየ፣ እንዳዓበየ፣ ኣምላኽ ካብዚ ውፅኢንስ እንታይ እየ ክኸውን፣ እንታይ እየ ክገብረላ ንኤርትራ ጥራሕ ኢኻ ትብል እምበር ክነብር እየ ወይ ከዓ ከምዚ ትብለሉ ምኽንያት የለን። ዕድል ሂብኒሲ ንኤርትራስ እንታይ እየ መስተዋፅኦ ዝገብረላ፣ ነዞም ዝተሰውኡ ብፆተይሲ እንታይ እየ ክገብር ናተይ ግደኸ፣ እዚኣ ትብለካ። ኩሉ እዚኣ ዕላማኻ ኩሉ ግዜ መስዋእቲ ከም ዘሎ ትፈልጥ ኢኻ። ንስኻ እውን ኣብታ መእሰርቲ ክሳብ ትኣቱ ከም ትስዋእ ትፈልጥ ኢኻ። በረኸት ተኣሲርካ ነይርካ፣ ወፂእካ፣ እንደገና ከዓ መሊሶም ኣሲሮምኻ። ዋይ? ኖ፣ ካብ ሰምበል እዮም ኣምፂኦምኒ፣ ካልኣይ ኬስ። እምበኣር ካልኣይ ግዜ ተኣሰርካን ኣይወፃእኻን? ኖ፣ ኣይወፃኹን። ስትሬት እየ ተኣሲረ፣ ግን ከም ዝብለካ ካብ እታ ናይ መጀመርያ ኣብ ሻድሻይ ወርሒ ካልኣይ ክሲ መፂኒ ማለት ካሊእ ሰብ፣ እታ ቀዳመይቲ ካሊእ እያ፣ እዛ ካልኣይቲ ድማ ካሊእ እያ። ግን ገና ስቲል ኣብ ቤት ማእሰርቲ ኢኻ ዘለኻ ማለት እዩ። ስለዚ ገዛይ ኣይወፃኹን፣ ካብ ማእሰርቲ ናብ ቤት ማእሰርቲ። ክቡራን ሰማዕትና፣ ድሕሪ ቁሩብ ደቃይቕ ኣስማት ክንዝርዝር ኢና። ኣቐዲመ ከም ዝገለጽክዎ ናይ ኩሎም ኣስማት ደኣ እምበር ናይ ቦታቶም እውን ክፈልጦም ኣይክእልን እዩ። ምኽንያት መእሰሪኦም ከኣ ከም ኣቐዲሙ ዝገለጾ ኣብ ነንሕድሕድ ምትእምማን ስለ ዘየሎ ክፈልጦ ኣይክእልን እዩ። ብፖለቲካ ከም ተኣስሩ፣ ብደርጊ ከም ተረሸኑ ጥራይ ናቱ ኣፍልጦ። ካብዚ ኣስማት ንሶም እዮም። ሓደ ካብቶም ብህይወቱ ነቲ ታሪክ ክነግር ዝተረፈ ሓውና ሕድራይ ፍስሃ ምሳና ኮፍ ኢሉ ተጸሚሙ ይሰምዕ ኣሎ። ምናልባት ሓውና በረኸት መኮነን ኣስማቶም ክዝክሮም ወይ ከዓ ስራሓቶም ዘይፈልጦ፣ ምናልባት ከም ፈዳይን መጠን ሕድራይ ንኽህፍትሞ ምሳና ተቐሪቡ ኣሎ። እቶም ቴሌፎን ትድውሎ ከዓ ድሕሪ ናይ ኣስማት ምዝርዛር ምስ ሓውና በረኸት ምስ ወዳእና፣ ንበረኸት ንሓደ 10 ደቂቕ ዝኸውን ክንሕዞ ኢና። ሕቶን ርእይቶን እንተ ደኣ ሃልይኩም ሽዕኡ ክትሓቱ ብመንገዲ 902-494-2487 ጌርኩም ቀጥታ ምስ በረኸት ክትራኸቡ ትኽእሉ ኢኹም። ኣደ ስዉእ፣ ኣደ ጀግና፣ መዓንጣኺ ዘርያ ብደም፣ መስዋእቲ ደቅኺ፣ ጅግንነት ደቅኺ፣ ኣይኮነን ሓመድ፣ ኣይኮነን ሓመድ። ኣደ ስዉእ፣ ኣደ ጀግና፣ መዓንጣኺ ሰሪያ ብገመድ፣ መስዋእትኺ ጅግንነትኪ ኣይኮነን ሓመድ። 88.1 CKDU ቮይስ ኦፍ ኤሪትሪያ፣ በረኸት መኮንን፣ ሕድራይ ፍስሃ with ናዚ የማነ, an interview or discussion with regards to the past of massacre on Sembel prison camp. ኣቶ በረኸት ኣብዚ ቅድሚ ኣላ ናይ 27 ሰባት ጀጋኑ ኤሪትራውያን ኣስማት ሰዲድካለይ፣ ገሊኦም እንኮ ሓበሬታ ናይ ስርሖም ገዛውቶምን። ብቕድሚያ ክሓተካ ዝደሊ፣ ካብዞም 27 ሰባት እዚኣቶም ቅድሚ ቤት ማእሰርቲ ምእታውካ እትፈልጦ ወይ ዓርክኻ ወይ መማህርትኻ ሰብ ኣሎ ዶ? ኣለዎ። ቴል ሚ ሓደ ካብቶም ሰባት መን ዝበሃል ኣብዚ ኣሎ? ተኽላይ ጸጋይ፣ ሳምሶን ጸጋይ። ሓንሳ፣ ሓንሳ። ክፍላይ ጸጋይ ዲኻ ዝብልካኒ? ተኽላይ ጸጋይ። ተኽላይ ጸጋይ፣ ኦኬ። ሳምሶን ጸጋይ። ሳምሶን ጸጋይ። እዚኦም ኣሕዋት ድዮም? እወ፣ ክልቲኦም ኣሕዋት እዮም። ኣፍልጦኻ ብዛዕባኦም እንታይ እዩ? ኣብ ቤት ማእሰርቲ ብኸመይ ተራኺብኩም? እዚኦም ደቂ ገዛውተይ እዮም፣ ብሓንሳብ ዝዓበና ማለት እዩ። እና ናይ ኣጋጣሚ በታ ምሸት እቲኣ ኣብ ቤት ማእሰርቲ ተራኺብና ማለት እዩ። ቅድሚ እዚ ግዜያት እዚ ንስኻትኩም ምስዞም ክልተ ሰባት እዚኦም ገለ፣ ገዚኦም ገዛውቶም ገዛ ማያጣል እዩ? ገዛ ጣል ድዩ ሓቂ ገዛውቶም? እወ፣ እዚኣ ግሩፕ እያ እታ ገዛ ጣል፣ እወ፣ ማይ ምዳገት። ከም ንኣሽቱ መጠን ብዛዕባ ናይ ሃገር ጉዳይ ተዘራሪብኩም ትፈልጡ ነይርኩም? ቅድሚ ቤት ማእሰርቲ ምርኻብኩም ማለት እዩ። ወዲ ትምህርተይ እዩ፣ ሃይ ስኩል ብሓንሳብ ኢና። ኩሉ ግዜ ትዛረብ ኢኻ ብዛዕባ ሃገርካ። ከምታ ዝበልኩኻ እያ፣ እቲኣ ገዛውትና ሲ ንእሽተይ ሳሕል እያ። ኣብ ፖለቲካ ዘይኣተወ ሰብ የለና ኣይብልን እየ። ኩላ ኣትያ እያ። ሓዋ ዘየሰወአት፣ ሓዋ ዘይሰደደት የለን። እቲ ስምዒት ድማ ኩልና ከምዚ ዝበልኩኻ እዮም፣ እቶም ፈዳይን ኣብቲ ኣፍ ደገ ገዛና እየን ተጻዒነን ዝኸዳ ነይረን። ከምቲ ዝገለጽክዎ ሕጂ እቲ ጅግና ተሰዊኡ ዘሎ ኣስጎዶም ተስፋ ጊዮርጊስ ኣብ ኣፍ ደገ ገዛና እዩ ጽዒንወን ዝኸይድ ነተን ኣእዱግ ሽኮር ዘሎ ዋላ ሽጋራ ዘሎ። እዚስ ማንም ትሳፈር እቲ ኣብቲ ገዛውትና ዘሎ ዝፈልጥ እዩ። ናብ ድሕሪት ክንምለስ፣ ኢንጂነር መስፍን ሰሎሙን ቴሌኮሙኒኬሽን ኢልካዮ። እንታይ እዩ እዚ? ኢንጂነር መስፍን ሰሎሙን ቀደም ኣብ ኣኽርያ ነይሩ፣ ካልእ እውን ክፈልጦ ይኸውን። በዚ ኣጋጣሚ ግን ሓብቱ ኣብቲ ግዜ እቲ ምሳና እውን ተኣሲራ ነይራ፣ ሳባ ትበሃል፣ ሕጂ እውን ብህይወት ኣላ። ንሳ እውን ብዛዕባኡ ትፈልጥ ትኸውን። ኣነ ግን ኣይፈልጦን እየ፣ ናተይ ዕድመ እውን ኣይነበረን። ኢንጂነር ክመጽእ ከሎ ኣነ ኣብ እስር ቤት እየ ነይረ። ቅድሚኡ 6 ወርሒ ኣብ እስር ቤት ኣለኹ። ሓውና ሕድራይ ፍስሃ፣ ዲኖ ገለ ፍልጠት ዘለካ ብዛዕባ ሰብ እዚ? ኢንጂነር መስፍን ኣነ ኣይፈልጦን እየ። ኦኬ። መምህር ተስፋ መስቀል ስብሃትለኣብ፣ በረኸት። መምህር ተስፋ መስቀል ስብሃትለኣብ ኣነ ኣብቲ እስር ቤት እየ ዝፈልጦ፣ ምሳይ ነይሩ ማለት እዩ። ካልእ ትፈልጦ ብዛዕባኡ የለን? የለን፣ ኣይፈልጦን። ከም ተረሸነ ጥራይ ኢኻ ትፈልጥ? እወ፣ ክርሸን ከሎ፣ ክኸይድ ከሎ እውን ርእየ ኣለኹ፣ ምሳይ ነይሩ። ሕድራይ? ያ፣ መምህር ተስፋ መስቀል ኣነ እውን ጠቒሰ ነይረ። ብኣምሆይ እውን ሰበይቱ ጅግና ኣልጋነሽ ኣትያ ነይራ ኣብቲ ብኣምሆይ ዝገበርናዮ ዕላል። ሓደ ካብቶም ጥርሙዝ ገይሩ ክሳዳ ሃሪሙ ዝበልናዮ ግን ሽዑ ዘይኮነ፣ ድሓር ከም ዝኣረመትና ድሕሪ 8 ወርሒ ድሕሪ ኢንሲደንት ተሰውኣ ማለት እዩ። ጅግንነቱ፣ ቀጽል። እዚ ካብቶም ሰንትራል ኮሚቴ ኢልና ባዕላ እታ ከተማ ትመሓዳደረሉ ብመማህራንን ብዓበይቲ ሰራሕተኛታት ሓደ ካብኣቶም እዩ ነይሩ። ድሓርቲ ከምቲ ብኣሞይ ኣልጋነሽ ዝገለጸቶ ንኩሎም ዝፈልጦም ሰባት ካብ ሜዳ ኣትዩ ዝጠቀሞም ማለት እዩ። ብዙሕ ዓበይቲ ኣብቲ ስርርዕ ሸነኽ ዓበይቲ ስርርዓት ሒዙ ዝነበረ ሰብ እዩ። ዕጡቕ ዶ ነይሩ መስለካ? ብድሕረይ እንተዘይዓጢቑ ኣነ ከለኹ ዕጡቕ ኣይነበረን። ብድሕረይ ግን ኣነ ምስ ከድኩ ንሚዛና ገጸይ ምምሕዳር ከተማታት ኢትዮጵያ ኢለ ምስ ከድኩ ሽዑ ምናልባት ዓጢቖም ክኾኑ ይኽእሉ እዮም ዝብል ግምት ኣለኒ። ምክንያቱ ንሳቶም እዮም ከም ተጋደልቲ ኮይኖም ነቲ ምምሕዳር ዘካይድዎ ዝነበሩ። እዚ እቲ ጅግና ንኸይላፋለፍ ክብል ብጥርሙዝ ገይሩ ጎረሮ ህይወቱ ከሕልፍ ዝፈተነ። እወ። ኣንበሳ። በረኸት፣ መምህር ጌታቸው ሃይለ ቀሃስ ሃይ ስኩል ዝብል ኣሎ። ያ፣ ኣነ መምህር ጌታቸው ሃይለ ከም ዝበልኩኻ ኣብ ቀሃስ ከም ዝምህር ጥራሕ እየ ዝፈልጦ። ኣብ ካሊእ ክፍሊ እዩ ነይሩ፣ ክስዋእ ከይድ ከሎ ኣብ ካሊእ ክፍሊ እዩ ነይሩ። ሕድራይ ትፈልጦ ኣለካ ገለ? ነቲ ሰብ ብኣካል ፈልጦ እየ፣ ግን ኣብ ስርርዕ ምሳና ዝነበረ ኣይመስለንን፣ ብድሕረይ ተዘይኮነ። ምናልባት ናይቲ ሓደ ሸነኽ ክኸውን ክኽእል። ክቡራት ሰማዕትና፣ እዞም ኣብዚ ንሰምዮም ዘለና ኩሎም ኣስማት ናይ ገድን ኣይኮነን፣ ኩሎም ናይ ተጋድሎ ሓርነት ኤርትራ ክኾኑ፣ ገሊኦም እውን ናይ ህዝባዊ ሓይልታት ዝነበሩ እዮም። ብዝኾነ ግን ኣረኣእያኦም ከምቲ ወዲ ባዴላ ዝገለጾ፣ ኣነ ናይ ኤርትራ እየ ዝበለ ንኤርትራ ህይወትን በጃ ዝሃቡ ሰባት ምዃኖም ክዝከር ኣለዎ። መምህር ዘርኣይ ሽም ኣቦኡ የለን። በረኸት። መምህር ዘርኣይን ከምኡ እዩ። ካብኦም ምስ ሽዓ መዓት ተረሸነ እዩ፣ ግን መምህር ዘርኣይ ምዃኑ ጥራሕ እየ ዝፈልጦ እምበር ኣብ ካልእ ክፍሊ ነይሩ፣ እሱ ድማ ምሳይ ኣይነበረን። ግን ኣብታ መዓልቲ እዚኣ ዝኸደ እዩ። ኦኬ። ሕድራይ? ሽም ኣቦኣ ስለ ዘይብላ ኣየናይ ዘርኣይ ክኸውን ስለ ዘየረጋግጽ፣ ኦኬ። ዘረጋግጽ ክዛረብ ኣይደልን። ኦኬ። ሞቶ ኣለቃ ኢዮብ። እዚ እውን ሽም ኣቦኡ ይብሉን። በረኸት? ያ፣ ሞቶ ኣለቃ ኢዮብ ኣይፈልጦን እየ፣ ግን ከም ዝበልኩኻ እዩ፣ ኣብቲ ኣክቲቭ ዝነበረ ማለት እዩ። ብዙሓት እዮም ምስኡ እውን ከይዶም። ደቂ ኣንስትዮ እውን ኣለዋ። እተን ደቂ ኣንስትዮ ካልእ መዓልቲ ክንገልጸን ንኽእል ኢና። ሕድራይ? ኣፍልጦ የብለይን። ኦኬ። በረኸት ካሕሳይ፣ በረኸት ካሕሳይ ዝበሃል ጠቒስካ ኣለኻ። እዋ። ኣፍልጦ ኣለካ ዶ? የብለይን። ኦኬ። ሕድራይ? ኣነ እውን ኣይፈልጦን እየ። ብርሃነ በላይ። በረኸት? ብርሃነ በላይ፣ maybe ሕድራይ ይፈልጦ ይኸውን። ብርሃነ በላይ ፈዳይን ዝነበረ እዩ። ሕድራይ? ኣነ ብርሃነ በላይ ዝብል ኣብ ግዜ ኣነ ዝነበርኩሉ ናይ ጀብሃ ተጋዳላይ ኣይፈልጥን፣ በዛ ሽም እዚኣ ትጽዋዕ እንድዒ። ኣይትዝክሮን እያ። ናይ ከተማ መጸውዒኡ ከይከውን። ወይ ከዓ ካብቶም ዘይትፈልጦም ናይ ህዝባዊ ግንባር እውን ክኸውን ይኽእል እዩ። ክኸውን ይኽእል እዩ። በኾጼን መሓሪ ባስኬትቦል ተጻዋታይ ኢልካዮ በረኸት? ያ፣ በኹረጼን መሓሪ ኣነ ኣብ ደገ እውን ዝፈልጦ እየ፣ ናይ ባስኬት ተጻዋታይ ነይሩ፣ ድሕሪኡ ኮች ነይሩ። በኹረጼን ድማ ምሳይ ኣብ ሓንቲ ኣብ ካሜራ ክልተ ትበሃል ነይራ። ኣጋጣሚ ናይ በኹረጼን ክገልጽ፣ በኹረጼን ብጣዕሚ፣ ብጣዕሚ ህዱእ ዝኾነ ዓቢ ሰብ ዝነበረ፣ ኣብታ ግዜ ክወስድዎ ከለዉ ድማ ቢንጎ ዝበሃል ብናይ ኢድያል ሰሪሑ የጻውተና ነይሩ። ኩሉ ግዜ መዘናግዒ ዝኾነና ማለት እዩ። እና ምስ በኹረጼን ብጣዕሚ፣ ብጣዕሚ ሪስፔክት ዝገብሮ ዓቢ ሰብ ከም ዝነበረ፣ እንደገና ድማ ኣክቲቭ ስሩዕ ከም ዝነበረ ይፈልጥ። ሽዑ ክወጽእ ከሎ እውን ዓወት ንሓፋሽ ኢልና ከይዱ። እዚኣ ዝክር። ብናይ ፓኮ ናይ ኢድያል ገይሩ ቢንጎ ዝሰርሕ ሽጋራ ፍቀደኩም ነይሩ እምበኣር እዩ። እቲ ባኮ ሽጋራ ይኣቱ እዩ። እወ፣ እቲ ናይ ኢድያል ሽዑ ንቆርጽን ብኡ ገይሩ ቢንጎ ጻውተና ነይሩ። ኦኬ። ሕድራይ ትፈልጦ ኣለካ ብዛዕባ በኹረጼን መሓሪ? ኦ፣ ያ፣ በኹረጼን እቲ ደጋጊምና፣ ኣነ ካብ መጀመርታ ናይ YMCA ወዲ ክለብና ምንባሩ ዓርክና እዩ፣ ዓርከይ እዩ። ሜዳ ምስ ኣተና፣ ካብ ሜዳ ንምስመራ ምስ ኣተና ከዓኒ ካብ ኣዲስ ኣበባ ዝመጻና ጋይሽ ተባሂልና እንዳ በኹረጼን እንዳ ስዉእ ተሃንሱ ኢና ኣቲና ማለት እዩ። ስለዚ ኣጸቢቐ ካብ ጫፍ ናብ ጫፍ ዝፈልጦ እዩ። ከምቲ ዝገለጾ ከኣ ብጠባዩ ብጣዕሚ ዝተናእደ ሰብ እዩ። ብጣዕሚ ምቕሉልን ጥዑም ሰብን ነይሩ። ብዙሕ ግዜ ጠቒሰዮ ኣለኹ፣ በኹረ በኹረ እንዳበልኩ ዝገልጾ ነው። ሓፍቱ ከዓኒ ብሰንኩ ጥራሕ ክንደይ ገዛውትታት መሕደሪ ዝረኸብና፣ እንዳ ተስፋይ ሃይለ፣ እቲ ብኣምሆይ ንዛረበሉ ነበርና ገዛውትና፣ መደበርና፣ እንዳ ጅግና ሓፍቱ ጽገረዳ መሓሪ፣ ጥቓ ዓጂብ ንሓድረሉ፣ ኣነ ብፍላይ ኣዘውቲረ ዝጥቀመሉ ገዛ፣ ካልኦት እውን ኩሎም ኣብኡ ነይሮም ምሳይ። ስለዚ ናይ በኹረጼን ተዛሪብካ ይውዳእ። የማነ ሰራሕተኛ ፖስጣ ቤት። ያ፣ የማነ፣ ኣነ ሽም ኣቦኡ ይፈልጠነ፣ ግን ብዙሓት እውን ምስኡ ናይ ፖስታ ቤት ከይድ ዝነበሮም ነይሩ። የማነ ድማ ከም ዝበልኳ ኣብ ካልኣይ ክሲ መጺኣቶ ምስቶም ዝተረሸኑ እዩ። የማነ እውን ኣብ ሓደ ገዛ ነይርና፣ ንሱ እውን ክወጽእ ከሎ ዓወት ንሓፋሽ ኢሉ ዝኸደ እዩ። ሕድራይ መዘክሮ ኣለካ ገለ? I don't know፣ እታ ሽም ኣቦ ስለ ዘይብላ የማነ ዝበሃል ኣብ ፖስት ኦፊስ ዝሰርሕ ሓንቲ ዓባይ ሴል ኣብ ውሽጢ ፖስት ኦፊስ ነይራትና እያ። ካብኣቶም እንተኾይኑ ሓደ የማነ ነይሩ፣ ግን ብዘይ ሽም ኣቦ ከረጋግጽ ኣይክእልን። ኦኬ፣ በረኸት፣ እዚ የማነ ዝበሃል ሓጺር ድዩ፣ ቀይሕ፣ ነዊሕ ድዩ፣ ረጒድ ድዩ? ዲስክራይብ ክትገብረሉ ትኽእል ዶ? ያ፣ የማነ ማእኸላይ እዩ፣ ጽልም ዝበለ እዩ፣ ከደራይ ማለት እየ። Does this give you any clue? No. No. ኦኬ። መሓሪ ዕቑባይ። በረኸት? መሓሪ ዕቑባይ ኣብ ካሊእ እዩ ነይሩ፣ ግን መሓሪ ዕቑባይ ብዙሕ ስቅያት ዘሕለፈ፣ ብዙሕ፣ ከምኡ እውን፣ I think፣ ሓዉ እውን ነይርዎ፣ ምስኡ ተኣስረ፣ ግን እዚ ኣብ፣ ኦኬ። ሕድራይ? ማለት እዩ። ኣፍልጦ የብለይ። ኦኬ። 10 ሰባት ሰሚና ኣለና ክሳብ ሕጂ። ካብዞም ውሽጢ 10 ሰባት ምናልባት ሕቶን ርእይቶን እንተልዩኩም፣ ፈርስት ኦንላይን እትየካ ዘለኹ መን ክብል? ሃሎ? ሃሎ? ሃሎ፣ ናዝ ብርዛፍ እየ። ብርዛፍ፣ ከመይ ትኾኒ? ጀርመን፣ ብርዛፍ ካሕሳይ። ኦኬ። ሕድራይ ኣሎ ምሳኻ ኣሎ ምስ ሓቂ? ኣሎ፣ ኣሎ። ኦኬ፣ ኣነ ሓንቲ ሕቶ ኣላትኒ ንሕድራይ። መጀመርያ ከመይ ኣለኹም? ጽቡቕ። እዚ ፕሮግራም ዘዳለኹምዎ ብጣዕሚ ጽቡቕ ፕሮግራም እዩ። እንዳሓጎሰና ከይድ ኣሎ። ክንደይ ዓመት ሽሞም ተጸዊዑ ዘይፈልጥ ጀጋኑ የሕዋትና ብምጽውዖም ሓጎስና ወሰን የብሉን። ቀጺለ ንሕድራይ፣ ንድሕሪት እየ ክመልሰካ ኣብታ ናይታ ሬሳ፣ ስዉእ ኣርኣያን ስዉእ ሰለሙን ኣረፈን ዝነበሩላ ማለት እዩ። ሰምዓኒ ኣለኻ? ሰምዓኪ ኣለና፣ ሰማዕትና ሓንሳእ ከቋርጸኪ፣ ንብርዛፍ ክነፍቅደላ ኢና። ሕጂ ግን ናይዞም 27 ሰባት ስለ ዝኾነ፣ ፕሊስ፣ ካብዞም 10 ሰባት ጠቒሰዮም ዘለኹም ኣስማት ዘኪርኩም ክትሓቱ። ጎ ሄድ ብርዛፍ፣ ሕጂ ክነፍቅደልኪ ኢና። እወ፣ ሕድራይ ትሰምዓኒ ኣለኻ? ምሓደ? ሰምዓኪ ኣሎ፣ ቀጽሊ። ሰምዓኪ ኣሎ፣ ብርዛፍ። እወ፣ ጽቡቕ። ይቕሬታ፣ ንድሕሪት መሊሰካ። እወ፣ ብኡ እየ ዝዛረብ ዘለኹ ኣነ ኸኣ። እሳ ኸኣ እንታይ ዳ መሲልካ፣ እቲ ሬሳ ሰሎሙን ብምንባሩ መመሊሱ እንዲ ዝሕድሰካ። ኣብቲ ግዜ እቲ ኣነ ዝከረኒ ናይ ባቑመን ዝሕጸበሉ ግዜ ሰዓት እንዲ ነይሩ። ሬሳ ኣሎ ኣብኡ ተሰንድዩ ኣብ ክሻ፣ እሞ ክትሕጸቡ ኣይትኽእሉን ኢኹም፣ ሕማቕ ሰዓታት እዩ ዘሎ ገለ ይበሃል ነይሩ። ብዝኾነ ኮይኑ ግን፣ ሰሎሙን ምዃኑ እቲ ሬሳ ስድራ ቤት ተቐቢሎሞ፣ ብግቡእ ምስ ስድራ ቤቱ ተቐቢሩ ማለት እዩ። ስዉእ ኣርኣያ ግን፣ ምስ ሰሎሙን ኣብቲ ሰዓት እቲ ክስዋእ ከሎ፣ እቲ ሬሳስ ተኽእሎ ኣይነበሮምን ድዩ ስድራ ቤቱ ክወስድዎ ዘይከኣሉ? ማለት፣ ኦኬ፣ ካብቲ መንግስቲ ክትወስዶ ከም ዘይትኽእል ፍሉጥ እንድዩ። ግንሲ ብዝኾነ ናይ ማዘጋጃ ቤት ተቐቢሩ። ኣብቲ ግዜ እቲ ከኣኒ ፈዳይን ናይ ተጋድሎ ሓርነትሲ ዓቢ ተኽእሎ ኣለዎ ገለ እዩ ዝበሃል ነይሩ። ናይ ስዉእ ኣርኣያ ግን ኣበይ ተቐቢሩ፣ ከመይ እዩ፣ ሲ ብሩህ ኣይኮነን። እሞሲ እንታይ እዩ ኣብቲ ሰዓት እቲ፣ ሓደ ሜላታት ዘይተጠቐምኩም እቲ ሬሳ ንስድራ ቤቱ ክወሃብ? ኦኬ። ቀጺለ ካልኣይቲ ድማ ሓፍቲ ስዉእ ግርማይ ሮዚና ዘወልዳይ እንታይ ኢላ፣ ነታ ንግርማይ ሓስያ ኣብ ማኪና ብሓንሳብ ኮይኖም ትኸይድ ዝነበረት፣ ማለት ንግርማይ ዘቕተለቶ ስኒ ንሕና ገዲፍናላ ኢላ። ህዝቢ ኤርትራ ኸ፣ ማለት ግርማይሲ ናይ ስድራ ቤቱ ኣይኮነን፣ ናይ ህዝቢ ኤርትራ እዩ። ህዝቢ ኤርትራ ኸ ኣብዚ ሰዓት እዚ ኸ እንታይ ይብል? ምኽንያቱ ክትሰምዖ ከለኻሲ ብጣዕሚ እዩ ዘሕዝነካ። እቲ ሶ፣ ጅግንነቶም ሓንሳእ እሞ ኣብዚኣ ዝሓለፈ እዩ። ብርዛፍ፣ እስኺ ሓደ ካብ ህዝቢ ኤርትራ ኺ፣ ንስኺ ኸ እንታይ ትብሊ? ኣቤት? እስኺ ሓደ ካብቶም ህዝቢ ኤርትራ እንታይ ይብል እንዲኺ ትብል ዘለኻ፣ እስኺ ሓደ ኣካል ናይቶም ህዝቢ ኤርትራ እዩ። ንስኺ እቲ ናታ ይቕረ ምባል ከመይ ትርእዮ? እወ፣ ይቕረ ኢልና ኣላ ክትብል ከለዋስ ጽቡቕ እንድዩ፣ ማለት ቅዱስ ተግባር እንድዩ፣ ግን መሊሱ እዩ ዝሕመካ። እሞ ኤርትራዊት ማለት ኣሰዋውኣ ናይ ግርማይሲ እንዳተሳቐየ፣ ኢዱ ተሰይሩ ከሎ ኣብ ማኪና እንዳኸደ ምስኡ ኮፍ ኢላ ነይራ። እዚኣሲ ብህይወታ ኣብ ኤርትራ እንተ ደኣ ኣላ ኮይናሲ፣ ማለትሲ ክሕተቶ፣ ክረኣየሉ ዘለዎ ጉዳይ እዩ እምበረ። ኦኬ፣ ቅድሚ ሕድራይ እንታይ ኣመስለኪ፣ ንሳ ከም ሰብ መጠን ይቕረ ክትብል ናታ ግደ እዩ። ሕጊ ኣብ መጻኢ ኤርትራ እንተ ደኣ ብሕጊ ክኽሰስ ኮይኑ ግን ብሕጊ ከዓ ክኽሰስ ይከኣል እዩ። ክልተ ዝተፈላለዩ ነገራት እዮም። ንሳ ኣቕሪላቶ ከላ ንሱ ግን በቲ ዝገበሮ ክኽሰስ ይከኣል እዩ፣ ኣብ ፍርዲ ክቐርብ ይኽእል እዩ። ጎ ኣሄድ ሕድራይ መልሰላ ንሓፍትና ብረዛፍ። ያ፣ መጀመርታ ሰላም ይብላ ደጊመ ኣነ እውን ክብለላ ፈቲነ ነይረ ዝሓለፈ ሰለስተ መዓልቲ። ያነይ፣ እቲ ኩነታት ከምቲ ዝገለጽኮ ንድሕሪት እንድሕር ተመሊስና፣ እቲ ዋዕላ ካባና ኣጸቢቑ ቅድሚት እዩ ከይዱ ነይሩ። ዝሓሸ ዕድል ናይ ምርሓቕ ይህልዎ ኢልና ገሚትና ነይርና። ግን ከምቲ ናትና ዕድል፣ ከምቲ ኣነ ዝረኸብኩ ዕድል ኣይረኸበን። እቶም ዝኣተውዎ ገዛ ኣብ ከባቢኡ ነበረ፣ ኣብዚ ኣትዩሎም ዘበልዎ ሽዑ ንሽዑ እዚ፣ ነዚ ስዉእ ኣብ ጥቓይ ኔክስት ዶር እዩ ነይሩ እቲ ሓደ ዝመን ሽሙ እዚ ሰሎሞን። ስዉእ ሰሎሞን ልጉባት እየን እተን ገዛ ኣነ ንሱ ዝነበርናያ። ግን ናይ ክልተ ነንበይኖም ዋናታት እዩ ነይሩ። ኣርኣያ ግን ኣጸቢቑ ከይዱ እንዳባዱላ ገጹ ከይዱ ነይሩ። ዳርጋ ናብቲ ጎልጎል ቁሩብ ኣብተን ጫፍ ገዛውቲ ናይ እንዳባዱላ በጺሑ ነይሩ። ሕጂ እቲ ኣብቲ ተስፋ ይብሉን ሰሎሞን ተስፋ ይብሉን ደሓር ከዓ ተሰዊኡ ክብላ ንከሎ ኣብ ውሽጢ ገዛ ከሎ ኦረዲ ንሱ ኣርኣያ ረኺቦም ኣንጠልጢሎም ኣብተን ዓበይቲ መካይን ሽዑ ወሲዶማ እዮም። ስለዚ ካብኣቶም ተግድፈሉ ምኽንያት ኣይነበረን። ክልተ ሰለስተ ዓበይቲ ማክ፣ which means ካብ 100 ንላዕሊ ዝኾኑ ሰባት ነይሮም። እንደገና ኣብዚኣ ወይ ከምቲ ናይ ስዉእ ጎይትኦም ገለ ኣብ ጽርግያ እውን ኣይጸጥሕዎን፣ ዝጸጥሕዎ መሲልና ነይሩ። ግን ወሲዶም ኣብቲ ከምቶም ካልኦት ጀጋኑ ብጾትና ኣብዚኣ ተቐቢሮም ክበሃሉ ዘይረኣናዮም። ከምኡ ዕድል እዩ ተረኺቡ። ናይ ንስድርኡ ነጊርካ ኣይነጊርካ ከዓኒ ዋላ ሓንቲ ሬስኡ ዝረኽብሉ ምኽንያት ኣይነበረን። ኦኬ። ዓጊብኪ ዶ ብርዛፍ ሓፍትና? ምዕጋብ እኮ ኣይዓገብኩን። እቲ ማለትሲ እንታይ ድዩ መሲሉካ ዘይምዕገብየይ? ነዴታትና መዋእለን ሰብ ካይተረድአ ሓዘንተኛታት ኮይነን የሕሊፈንኦ። ኣደ ርኣያስ ኣብ 62 ዓመታ እያ ብስቅያት ሞይታ። እቲ ዘይምዕገብየይ ከዓ እንታይ መሲልካ? ብሓንቲ መዓልትስ ወዶሞን ወደኮን እዮም ሽዑኡ ተሰዊኦም ማለት እዩ፣ ሰሎሞንን ኣርኣያን። ሕጂ ከምቲ ሰይቲ ብርሃነ ባሌላ ዝበለቶ፣ ብዘይ ናይ ከተማ ሰራሕተኛታት ስኒ ፈዳይንቲ ክሰርሑ ኣይክእሉን፣ ክሰርሑ ኣይምኽኣሉን። ኣይምኽኣሉን፣ ሕጂ ሓቂ። ሰሎሞን ናይ ከተማ ተሓባባራይ ክኸውን ከሎ፣ ስዉእ ኣርኣያ ድማኒ ፈዳይን ተጋዳላይ ነይሩ ምስ በዓል ሕድራይ ማለት እዩ። ሕጂ እቲ ሬሳ ስድራ ቤት እንዳ ስዉእ ሰሎሞን ተቐቢሎሞ እዮም። ንሱ ከዓ ኣብ ኣስመራ ነብር ስለ ዝነበረ፣ ከምቲ ኣነ ዝሰምዖ ዝነበርኩ እቲ ግዜ እቲ እኮ ታሴራ ምስኡ ይነበረን ኣብ ጅቡ ዝነበረ ደብዳቤ ብኸምኡ መሰረት እዮም ስድርኡ እቲ ሬሳ ተቐቢሎሞ ይሰምዕ። ጽቡቕ። ንስዉእ ኣርኣያ ግን ንሙሉእ ኣስመራ እዮም ኣብ ማኪና ኣሲሮም ከዝውርዎ ውዒሎም። ድሕሪኡ ኣብ ዝኾነ ኣብ ናይ ኢተገበን ሆስፒታል ኣብኡ እቲ ናይ ሬሳ መቐመጢ ኣብኡ ነይሩ። ሕጂ ኣብቲ ሰዓት እትስ ኣብ ሆስፒታል ዝሰርሕ ተሓባባራይ እዩ ነይሩ። ኣብ ዝኾነ ኮታ ኣብ ማዘጋጃ ቤት ፖሊስ ገለ ነይሩ። ሕጂ ኣብቲ ናይ ሆስፒታል ሲ ነዊሕ ሰዓታት ነይሩ ስዉእ ኣርኣያ ይበሃል። ሕጂ ንምንታይ ስለምንታይ ሽዑ ዘይወጻእኩሞ እዩ ዘሎ እቲ ሕቶ? ሽዑ ክወጽእ ዘይከኣለ፣ መመሊሱ ይሕድሰካ። ኦኬ። ቴንክ ዩ ብርዛፍ። ክምልሰልክ ንዑ ጎድፈ ካልኦት ላይን ስለ ዘለውና እዚኣ መልሳ። እወን እታ ነገር ከምዛ ዝገለጽኳ እያ። ከምዛ ዝበለታ ኣብተን ማኪና ኣንጠልጢሎም ኣዚሮሞ እዮም ሻዕ መዓልቲ። ደሓር ግን ከምቲ ንኻልኦት ዝገብርዎ ገለ ኣብ ከተማ ይድርብይዎ እሞ ንሪኦ ገለ ነርና። ናይ ስዉእ ጎይትኦም ነይሩ ክልተ ሰለስተ መዓልቲ ኣብ ማእከል ከተማ ጸጢሖሞ ቨሪ ገለ ዓንጃል ስጉምቲ ክንወስድ እውን ፈታቲና ነርና፣ ግን ነንሕድና ተደቓቒስና ማለት እዩ። ኩሉ ነገር እቲ ዲኮምፖ ክስታይ ክኸውን ከሎ ነቲ ሬሳ ንሪኦ ነርና። ኦኬ። ናይ ስውእ ኣርኣያ ግን ዕድል ኣይረኸብናን። ዋላ ብስርዓት ወገን ይኹን ብገለ ይኹን ዋላ ሬሳ እውን ይሕሎ ከም ዝነበረ ኢና ንፈልጥ። ኦኬ። እዚኣ ብስርዓት ዋላ ንሬሳ ከነውፅእ ተገይሩ ፈልጥ እዩ። ቅድሚ ሕጂ ከምቲ ዝፈተንኮ ኣነ ናብ ሰሎሞን፣ ሬሳ ንምውፃእ ግን ዝጠዓመ ምቹእ ኩነታት ኣይነበረን። ብጣዕሚ። ኦኬ፣ ሕድራይ። እስግድ ኣብ ላይን ዘለኻ መን ክብል? ተስፋይ ሃይለ ካብ ጀርመን። መርሓባ ተስፋይ። ኤዳ፣ ከመይ? ንድሕሪት ከይመለስካ ካብዞም ጠቐስናዮም ዲኻ ክትዛረብ ወይ ካልእ እዩ? እዋ፣ ካብኡ እየ ክጠቅስ እምበሪ ጽቡቕ። ካልእ ነይሩኒ፣ ግን ምስቲ ቴማ ምኽንያቱ ገና ናይ ሕድራይ ክመጽእ እዩ ብመዓልቱ፣ ኣብዚ ጠቐስናዮ። ክመጽእ እዩ ካልእ መዓልቲ? ሓተካ ደለን። ኦኬ፣ ደሓን። ኦኬ። ሓተካ ሓስበ ነይረ። ደሓን። ሕጂ ቀጽል ዶ? ቀጽል እወ። እወ። ሕድራይ እኳ፣ በረኸት ይኹን ሕድራይ እኳ ክገልጾ ጸኒሑ እዩ። ብዛዕባ በኹረጼን መሓሪ ማለት እዩ። ኣጸቢቑ ሕድራይ ገሊጽዎ እዩ። በኹረጼን መሓሪ፣ ጅግንነቱ ፍጹም መተካ የብሉን። ምኽንያቱ ብሓንሳብ ኢና ብሓንቲ ጉጅለ ኢና ነርና። እሱ በኹረጼን መሓሪ ይኹን ስውእ ተሃንሱ፣ ስውእ በኹረጼን፣ ስውእ ተሃንሱ። ስለዚ ናቱ መግለጺ እዚ ክብሎ ኣይክእልን እየ። ግን ሓንቲ ግዜ፣ ዝበለኒ ነገር ኣላ። እሳ ኸኣ እንታይ በጋጣሚ ኮይኑ ሕጂ እኳ ክዝርዝሮ ኣይደልን እየ፣ ምኽንያቱ ካልእ ቴማ ስለ እዚ ካልእ ቴማ ስለ ዝኾነ ክነውሕ ይኽእል እዩ። ግን ኣጋጣሚ ኮይኑ፣ ስውእ በኹረጼን መሓሪ ዘምህረት ኣነ ኣብ እንኸደሉ ዝነበርና ሰለስቴና ንሓንቲ ጉዳይ፣ ሕጂ ስውእ በኹረጼን ብዕዳጋ ንኣኽርያ ኢና ናጥፋ እንዳ ገብርኤል፣ ሕጂ ብዕዳጋ ሳዕሪ ቢለን ሮንዳ ክመጻ ርእይወኒ። ንሕና ኣይረኣናየን ነርና። ሕጂ ብለኒ ኣሎ፣ ጥውቕ ኣቢሉ ተስፋይ ጣሸት ትብለኒ ኣሎ። ቁሊሕ ተበልኩ ሮንዳ ከም ዝመጻ ዘለዋ ርእየ ማለት እዩ። ካብኡ፣ ዘምህረት ከኣ ምስ ረኣየ እንታይ ይብለና? ተጠንቀቑ። ሓንቲ ናይ ፍርሓት ከይተርእዩ፣ እንተ ደኣ ጠጠው ኢሎም ክሓቱና ኮይኖም፣ ኣነ በቃ ክቃጽሎም እየ። ንስኻትኩም መገድኹም ትገብሩ እዩ። ሃግቡ ኢሉና። ሕጂ እዛ ታሽም እዚኣ፣ እዛ ስውእ በኹረጼን ዝበላሲ ፍጹም ኣይትርስዓንን እያ። ኩሉ ግዜ ኣብ ኣእምሮየ ኣላ። ኮምፒውተር ከፊትካ ኣለኻ ተስፋይ። ኮምፒውተር፣ ተስፋይ፣ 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 ኮምፒውተር ከፊትካ ኣለኻ፣ ሚዩት ግበራ ፕሊስ። ኦኬ፣ እወ፣ እሰማዓካ ኣለኹ። ኦኬ። ኦኬ። ኦራይት። ቀጽል። እወ። ወዳእያ። ኦኬ። ሕጂ ኣነ ንሱ ምስ ተኣስረ ብናቱ ጅግንነት ስለ ዝፈልጥ ክላፋለፍ ኢለ ስለ ዝሓስብ ምንም ስግኣት ኣይነበረን። ስለ ዝኾነ ድማ ኣብ ነብሱ ገይርዎ ከምቲ በረኸት ዝበሎ ኣብኡ ትኽእሉ። Alright, thank you. ብጣዕሚ የቐንየልና። ኣብ ላይን ዘለኻ መን ክብል? ኣብ ላይን ዘለኻ መን ክብል? ሃሎ። ሃሎ፣ መን ክብል ሰምዓክ ኣለኹ? ኣልጋንሽ። ኣልጋንሽ። ከመይ ኣምሲኹም? ጽቡቕ። ካበይ ክትድውል ዘለኻ ኣልጋንሽ? ካብ ጀርመን እየ ዝድውል ዘለኹ። ሰይቲ ስውእ መምህር ተስፋ መስቀል እየ እንደገና ዝድውል ዘለኹ። ከመይ ቀኒኹም? ኦኬ። ከመይ ኢላ? እዋ። ከመይ ውዒልካ? ከመይ ቀኒኻ? ጽቡቕ፣ ጽቡቕ ቀኒና ኩላህና ደሓን። ሕጂ ስም ናይ በዓል ቤተይ ክሰምዖ ጸኒሐ ማለት እዩ። እዚ ኣቶ በረኸት ክገልጾ ጸኒሐ። ኣብ 78 ሓምለ ተሰዊኦም እዩ ዝብል ዘሎ። ሓቀይ ድየ? ከምኣ ድያ በረኸት? ሰምዓክ ኣሎ። እታ ዕለት ክንዝክራ ኣይንኽእልን ኢና፣ ግን ከም ተሰውአ ብሓደ ግሩፕ ኢና ንዝክር። እዚኣ ነኽብራ ዘለና እቶም ብዙሓት፣ ኣብ ሓምለ ስለ ዝተሰውኡ ነዚኣ እየ ዝዝክራ ዘለኹ እምበር፣ እዚኣ ኤግዛክትሊ እዛ መዓልቲ እዚኣ ወይ እዚኣ ዓመተ ምህረት ኢለ ኦኬ። እምበኣር ኣነ ክሕብረካ፣ ክእርመካ ማለት እየ። ዝተኣስረሉ በዓል ቤተይ ኣብ ኖቨምበር እዩ። ኣብ ኖቨምበር 78፣ ብድሕሪኡ 8 ወርሒ ተኣሲሩ። ቅድሚ ሕጂ እውን ደጋጊመያ ነይረ እየ። ልክዕ እዩ፣ ኣብ ሓምለ፣ ኣብ ጁን መወዳእታ እዩ። ኣብታ ምቕታል ናይ ጸጋ ልዑል ግዜታት እዩ ተቐቲሉ እሞ፣ እታ ዓመተ ምህረት ብጌጋ ክስታይ ከይትገብር ኢለ እየ። ኦኬ። ኣብ ጁላይ 78 ኣይተኣሰረን ዝነበረ። ስለዚ እዚኣ ክሕብረካ ወይ ከእርመካ ደልየ ኣቶ በረኸት። ቴንክ ዩ እቲ ምእራም። ዝኾነ ኮይኑ ግን እቲ መንግስቲ ኢትዮጵያ ጨካን ህዝቢ ኢትዮጵያ ከም ዝቐተለ ከዓ ፍሉጥ እዩ። ስዳ ካብኡ ዝበዝሕ ጭካኔ እኮ ተገይሩ እዩ። ንሱ ደኣ እሞ ነርና እኮ ኢና ኣብኡ። ክንደይ ጭካኔታት ተገይሩ እዩ። ኣነ ነታ ዓመተ ምህረት ጽቡቅ ኣሎ። ጽቡቅ ኣሎ። ተረዳድእና ኣለኹ። ኦኬ። ስለዚ ንዓንተቦይ እውን ምስ ሕድራይ ቁፅሪ ስልኪ ክህበኒ ሓቲተ ነይረ እየ። ስለዚ ሓደ መዓልቲ ክድውለልካ እየ ቁፅሪ ስልኪ ክትበኒ እሞ ምስኡ እውን ብዙሕ ዝዛረቦ ዘረባታት ኣለኒ ብዛዕባ ናይ መምህር ይኹን ብዛዕባ ናይ ዘምህረት ከመይ ገይሮም ክሳይ ኣብ ገዛ መፂኦም ትፈልጢ ኢሎም ብዙሕ ግፍዕታት ከም ዘጋፍዑኒ ንሱታት ምስኡ ክዛረብ ደሊ እየ። Okay, thank you, Alganesh, and thank you for the info. 88.1 CKDU, Halifax, Canada. Still ሓደ ክልተ ሰብ ክፅበየ። ሊስት ናይዞም ሰባት፣ ናይዞም 27 ሰባት ኣብ መስከረም.net ኦልሬዲ ተለጢፉ ኣሎ። ዕድል ዘይረኸበት ማለት ግዜ ክሓፅረትና ኢልና ዘይተቐበልና ንዝመፅእ ዘሎ ሰሙን ክትቀርብ ተስፋ ንገብር። ሓንቲ ጓል ኣንስተይቲ ሲላ ተኪኤ ትበሃል እስርቲ ኣብ ፀፀራት ንሓደ ዓመት ኣክል ዝተኣስረት ንሳ እውን ምሳና ቀሪባ ምስክርነታ ክትህብ ሕራይ ኢላ ኣላ። እንተኽኢልና ክነምፅኦ ኢና። 88.1 ድምፂ ኤሪትራ። Still, I'm gonna hold for couple minutes to see if there is any caller coming. ሃይ፣ ኣብ ላይን ዘለኻ መን ክብል? ኣነ ተኽለ ካብ ቶሮንቶ ይብል ኣለኹ። መርሓባ ተኽለ። ኦራይ ተኽለ፣ ኣብዞም ሰሜን ዝጸናሕና ሰባት ዲና ክንዛረብ? ሕራይ። ማለት 10 ሰባት ሰሜን ኢለ ኣብኦም ዲኻ ትዛረብ ኣለካ? ኣብኡ ካብቶም እዎ፣ ካብኣቶም ሲ፣ ማለት ሲ፣ ካብኣቶም ዘይኮኑ ማለት ሲ፣ ንሱ ዝፈልጦ ስለ ሓጂ ማለት ሲ፣ ኣብ ግቢ ተቐትለ ፈዳይን ናይ ሻዕብያ ነበረ ማለት እዩ። እው፣ ኣብዚ 27 ሰባት ተኽለ፣ 27 ሰባት እንዲሂቡኒ ዘሎ፣ እወ። ካብዚኦም ኣነ 10 ጥራይ ኣልዒለ ዘለኹ። ምናልባት ኣብዞም ድሕሪት ዝመፁ ዘለዉ ክህሉ ክእል እዩ ሰብ ደልዮ ዘለኻ። እወ፣ ላላ፣ ምስታ ናቱ ደዛመዳ እቲ ሰብ ጠቂምኒ ዝበለ ሲ፣ ንሱ ዝፈልጦ፣ በረኸት ዝፈልጦ ሰብ ጠቆሞ፣ ንክልቲኦም ስለ ዝፈልጥ በረኸት ሲ፣ ከብርሃለይ ኢለ እምበር ካልእ ኦኬ፣ ጎ ሄድ፣ ሕተታ እታ ሕቶ ደሓን። ደሓን፣ እ? ሕተታ እታ ሕቶ፣ እታ ደልያ። እወ፣ እሞ እንኬዝ ማለት እዩ። ከም ምስታ ናቱ ዝኸይድ ዘረባ ስለ ዝኾነ እዩ። እታ ሕቶ ኣቕርበሉ። እሞ ሓቶ ሕጂ? ያ። ኦኬ። ሰምዓኒ ኣሎ ኖ? ሰምዓካ ኣሎ። ሰምዓካ ኣሎ። ኦኬ። ሃሎ በረኸት፣ ኣነ ተኽለ በሃል፣ በዓል ኣኽያ እየ ማለት እዩ። ዝያዳ እንታይ ክሓተካ ደልየ መስለካ? ናይ ገብረ ህይወት ተኽለ ዝተባህለ ኩሕላይ ዝብሎ ኣኽርያ ማይ ኣንበሳ ገዛውቱ ኣብ ማርያም ግቢ ተቐቲሉ። ዘቕተሎ ሰብ ከዓ ከምታ ንስኻ ዝጠቐስካያ መፂኡ ዝጠቆሞ ሰብ ከዓ ወዲ ዳጋ ዓርቢ ወይ ትፈልጦ ትኸውን ብሽም ሳጓና ኣቦኡ ዝፅዋዕ ነበረ ሰብ ማለት እዩ። እቲ ሰብ ብኣካሉ ኣሎ። ግን ጭብጥታት የብለና ኣሎ። ስለዚ ብዛዕባ እዚኣ ትፈልጣ ነገር እንተ ደኣ ሃልይካ ዝያዳ ከተብርሃለይ ማለት እዩ። በሪሃትልካ ድያ? ኣነ ትብላ ዘለኻ ዝፈልጣ ነገር የለን። ምናልባት ኩሕላይ። እቲ ድማ ካልእ ሽም ገብረ ህይወት ተኽለ ኩሕላይ ዝጽዋዕ። ወዲ ኣኽርያ ኣይፈለጥኩ። ኣንበሳ። ወዲ ኣኽርያ ይብለካ ኣሎ። ኣይፈለጥኩ። ሰበይቱ ቢዘን ተባህለት ጓል ሳልቱ ሓያሉ ኣኽርያ ማለት እዩ። ስለዚ ገለ ያ፣ ትፈልጦ ቦታ ትብሎ ዘለኻ ፈልጠ እየ፣ ግን እቲ ወዲ ትብለን ዘለኻ ሲ ኣይፈለጥኩን። ዘይፈልጦ ድማ ክምስክር ኣይኽእልን እየ። ኦኬ። ወዲ እንታይ መስለካ? ንኣብነት ሲ ንስኻ ትፈልጦ ኢኻ፣ ብሽም ኣቦኡ ዝጽዋዕ ደጋ ዓዲ ነበረ፣ ዝጥቆሞ ሰብ፣ ንሱ ጠቂሙኒ እዩ ተቐቲሉ ማለት። ክቕተል ከሎ፣ እሱ ከምዛ ንዓኻ ድምጻካ ሰብ ትፈልጦ፣ ንገብረ ህይወት ኣምጺኦምሉ ሰብ ዝፈልጦ ወዲ ደጋ ዓዲ እዩ። ክሞት ግን ቅድሚ ምሟቱ እንታይ ኢሉ ተዛሪቡ? እከለ እቋነ ኢሉ። ስለዚ ኣይትፈልጣን ኢኻ፣ ደሓን እንተ ዘይትፈልጣ ኮይንካ። ኦኬ፣ ተኽለ፣ thank you። ኣብ ላይን እትየካ ዘለኹ፣ would you please mute the computer? ሄሎ። Thank you። ሄሎ፣ መን ክብል? ሄሎ፣ ኣነ ኣብርሃ ተስፋ ሚካኤል እበሃል፣ ካብ ፈረንሳ እየ። Thank you ኣብርሃ፣ ከመይ ትኸውን? ጽቡቕ፣ ከመይ ኣለኻ ናዚ ሓወይ? ከመይ ኣለኹም? ኣማን። ኣነ ፍቓድ ተኾይኑ ሲ፣ ነዛ ሓፍትና ክትዛረብ ጸንሐት ብዛዕባ ናይ ስዉእ ኣርኣያ። ኣብቲ ቦታ ስለ ዝነበርኩ፣ ኣብቲ እንዳ ጦር እየ ኣብኡ ነይሩ ንስራሕ ማለት እዩ፣ እቲ ግዜ እቲ። እወ። ስውእ ኣርኣያ ከምዚ ክግለጽ ጸንሐ፣ ሕድራይ ክገልጾ ጸንሐ፣ ኣጓቲቱ ሒዞሞ ካብ ሮንዳ መጹ ስለ ዝነበሩ ካብ ባጽዕ ሕማቕ ሓደጋ ተረኺቡ፣ ሒዞሞ እንዳፈከሩ ኣብ ኢዶም ይኣትዩ ማለት እዩ። ስለዚ፣ ጀብሃ ብዙሕ ተጸናጺና እያ። ገለ እንተደርበይዎ፣ ገለ ሓደ ቦታ እንተበልዎ ተባሂሉ፣ ግን ኣይተኻእለን። ብጣዕሚ ኣይተኻእለን። እዚኣ እየ Thank you። ከረጋግጸሎም ደልየ ነቶም ብዙሕ ዝስከፉ ዘለዉ። ርዳእና እንድዩ፣ ግን እታ ነገር ከምዚኣ እያ። Thank you very much። ብጣዕሚ Yeah። ኢምፖሲብል ሚሽን እዩ ነይሩ። All right። ደሊኻ ተመሊሰ ንሕድራይ ክመጽእ እየ ማለት እዩ። Thank you፣ እዚኣ ዘፍቀድኩምለይ ማለት እዩ። እግሪ መንገዲ ካብኣ ከለኻ ሕተቶ፣ ደሓን ሕድራይ ካብኣ እንድሕር ሕቶ ከለኹ ንሕድራይ፣ ኦኬ፣ ናብ ሕድራይ ገጸ ክኸይድ ማለት እዩ። ሓጻር ተኾይና እዩ። ወይ፣ ደሓን ክምለስ ሕሸኒ። እንታይ ከተሕድረና ዲኻ ሓሲብካ ነርካ? ብዙሕ ነገራት እንድዩ። እወ። ስለዚ ክሰምዕ ብዙሕ እንዲ ካብ ተወልደት ሒዘ እንዲ ጸኒሐ፣ ሕጂ እወ። ካብ መገሻ ካብ ተስፋይ ተዘግየ በፂአ፣ ማለት ጎረረ ወይ ጥዒት እየ። ከመይ ኣሎ ተስፋይ? ተስፋይ ጽቡቕ ኣሎ። ዋው፣ ነዊሕ ግዜ ኣሎ፣ ኮይነ ካብ ዘይንደውለሉ። ክድውለሉ እየ እንዳበልኩ ስጋዕ ሕጂ። ሰላም፣ እ? ክድውለሉ እየ እንዳበልኩ ኣይደወልኩሉን፣ ስጋዕ ዝድውለሉ ሰላምታ ኣብጽሓለይ። ኢልና ተዘራሪብና ኢና፣ በቃ ስዊን ኢሉ እዩ ክዝውለሉ እንዳበልኩ፣ በቃ እታ ግዜ ከም ገለ ትኸይድ ኣላ ኢልኒ ማለት እዩ። እወ፣ እወ። ስለዚ፣ ክሳብ ድሓር ዝመጽእ፣ ሕድራይ ከኣ ሰላም። All right, thank you። ኦኬ፣ ሓቲት ኣለኹ፣ ባይ። 88.1 CKDU Voice of Eritrea፣ 10 ሰባት በጺሕና፣ ሕጂ ኣይክንቅበልን ኢና። ኣብ ኣስማት ክንኣቱ። ተስፋይ ኪዳነ ፈዳይን ኣኽርያ ኢልካ በረኸት። እዚ ወዲ ኣኽርያ ከም ዝነበረ፣ ትፈልጦ፣ ኣብ ኤሌመንታሪ ስኩል እውን ምሳይ ከም ተማሃረ እፈልጥ። ፈዳይ ምንባሩ ከመይ ክትፈልጥ ክኢልካ ማለት እዩ? ብፈዳይን ከይድ ተኣሲሩ። ኦኬ። ሕድራይ ሰብ ትፈልጦ ኣለካ ዶ? ነዚ ሰብ እዚ ኣይፈልጦን እየ፣ ግን ካብቲ ኣብቲ መጽሓፍ፣ ወዲ ፖሊስ ጽሒፍዎ ዘሎ ናይ፣ እንታይ ትብል፣ እታ ደቂ ኣራዊት ትብል መጽሓፍ፣ ንዓኣ ትመስል ሽም ኣላ ኣብቶም ናይ ከተማታት። ኦኬ። ንሳ ግን ናትና ግን ኣይኮነን። ኣይትፈልጦን ኢኻ። ናይ ሻዕብያ ክኸውን ይኽእል እዩ። ምናልባት ትፈልጥዎ ሰባት ከምዚ ሕጂ ዘብርሁልና ዘለዉ መጺኦም ከብርሁልና ተስፋ ንገብር። መምህር ብርሃነ ኣስመላሽ ፊዚክስ ኣኽርያ በረኸት። እሺ፣ መምህር ብርሃነ ኣስመላሽ፣ መምህር እዩ ዝነበረ እዩ። ኣብ ከተማ ስላሴ። ቴሌፎንካ ትመውት ኣላ። በረኸት፣ በረኸት፣ ደኺማ ቴሌፎንካ፣ ትሰምዓኒ እንተ ደኣ ሃሊኻ ውጻእ እሞ ደዊልካ እቶ። ሕጂ ኸ? ኦኬ፣ ሕጂ ሓይሽ። ኦኬ። ኦኬ። መምህር ብርሃነ ኣስመላሽ ፊዚክስ ናይ ስቲል፣ ኖ፣ ሕለ ቴሌፎንካ ሕማቕ ኣሎ። ወጺእካ ወይ በታ ሓንቲ ፈትን። ኦኬ፣ ብናይ ኢደይ መክፈትን ኣልካ። ኦኬ፣ ሕጂ ከውጽኣካ እየ ኣነ። ኣውቶማቲካሊ ደውል፣ ካልእ ሰብ ኣይቅበልን እየ። 88.1 CKDU Voice of Eritrea ዝርርብ ምስ ሓውና፣ በረኸት መኮንን እንገብሮ ዘለና፣ ናይ ሎንግ ዲስታንስ ቴሌፎን ብጣዕሚ ሽግር እዩ። ሓንሳእ ሓንሳእ ባትሪ ውድእ ገለ ኸውን። ስለዚ ቴሌፎኑ ቀይሩ ብናይ ኢዱ ክሳብ ዝድውለልና በዚኣ ሙዚቃ እዚኣ ጌርና ኣደ ስውኣት ትብል ንዘናግዕ። 88.1 በረኸት ድያ? 88.1 በረኸት? ያ። ኦኬ፣ እያ ደሓን ስማዕ ኣላ። ኣብ መምህር ብርሃነ ኣስመላሽ ናይ ፊዚክስ መምህር ዝነበረ ኣብ ኣኽርያ ኢና ንዛረብ ነርና። መምህር ብርሃነ ኣስመላሽ፣ ኣብ ኣኽርያ ገዛውቱ ኣጸቢቐ እውን ይፈልጦ እየ። ናተይ መምህረይ ነይሩ ፐርሰናል ኣብ ቅድሚ ሃይለ ስላሴ 10፣ 11፣ 12 ናይ ፊዚክስ መምህር፣ ርቱዕ መምህር ዝነበረ እየ ዝፈልጦ። ኣብ ካልእ ኣብ ናይ ሳውራ ነገር ግን ኣይፈልጦን እየ። ሕድራይ? ኣይፈልጦን እየ። ኣይትፈልጦን ኢኻ። ኦኬ፣ ናይ ብርሃነ ተስፋማርያም ወዲ ባሊላ ብዓቢኡ ብዙሕ ተዛሪብናሉ ኢና። ሓንቲ ነገር ከነብርሃ ንደሊ ዝያዳ ግን ብርሃነ ወዲ ባሊላ ናይ ሻዕብያ ስርዒት ዝነበረ እዩ። ጅግንነትካ ምናልባት ንዓኻ ብዙሕ ኣይረኣየካ ንኸውን በረኸት ኣብቲ ግዜ ውሽጢ ቤት ማእሰርቲ ኮይንካ ዝሰርሖ ነበርካ። እታ ስልጣንያ ጥራይ ዘይኮነሲ ፖርሙስ ናይ ኮፉ ናይ ቡን እውን ነይራ እያ። ዝክራ ዲኻ? እዋ። ሕጂ ዝሓለፈ እኳ ገሊጻ ኣላ። እታ ጅግና ሰበይቱ እታ ጴርሙስ ንስኻትኩም እውን ኣምሓሩን ዘይትፈልጦ ናይ ደብደበ መለኣኺቶም እያ ነይራ። ገርመካ። እዚታት እቲ ምስጢር ክምዝገብ ኣለዎ፣ ክስፈር ኣለዎ ዝበሃል። እቶም እሱራት ኣብ ቤት ማእሰርቲ ንሞት ተቐሪቦም ከለዉ ብዝኾነ ይኹን መንገዲ እንተ ብቐለም ድዮም ክስእሉ ናብ መንደቕ፣ እንተ ብናይ ደም ናይ ቱኻን ናይ ቁማል ናይ ገለ ገይሮም ድዮም ኳዕቲሮም ኣብኡ ከምኡ ክስእሉ እንተተኻኢሉ ከዓ ብዝኾነ ዓይነት መንገዲ ወይ በቶም ዝበልካዮም እሱራት፣ ሰርዓትን ገለመለ ምሳኹም ተኣሲሮም ነበሩ፣ ብኦም መንገዲ ጌርካ መልእኽቲ ምልኣኽ ድዩ ዘይፈተንዎ የለውን። እታ ናትካ ጅግንነት ኩሉ ግዜ ትዘከረኒ ንዓይ፣ እታ ስልጣንያ ኣለሊኻ፣ እታ ምግቢ ከይተበልዐት ምምላስካ ሓደ ዓቢ ጅግንነት ነታ በዓልቲ ቤት ትገልጸላ ከም ነበርካ ኮይኑ እዩ ዝረኣየኒ እሞ፣ ኣይ ታንክ ዩ ነዚኣ ከበለላ ኢለ እየ። ስለዚ ወዲ ባሊላ ንማልኣሉ ነገር የለን። ምናልባት፣ ትውስኽሉ ነገር ተሃሊኩም? ሕድራይ? ማሞይ እኹል ተዛሪቡ እዩ ብዛዕባኡ። እወ። ስለዚ፣ ኦኬ። ተኽላይ ጸጋይ፣ ሳምሶም ጸጋይ፣ እዚኦም እውን ኣቐዲምና ተዛሪብና ኣለዎም ኢና፣ እዞም ክልተ ኣሕዋት እዚኦም። ሕድራይ ትፈልጦም ዲኻ እዞም ሰባት እዚኦም? ኣነ ኣይፈልጦምን እየ። ኦኬ። ኪዳነ መለስ ገዛጣል። በረኸት? ያ፣ ወዲ ገዛውትና እዩ፣ እዚ ድማ ወዲ 16 ዓመት እዩ። ወዲ 16። ከምኡ ምስግና ሃብተ። ገለ ትፈልጦ ስርሓት ኣለካ ዶ? ከም ወዲ ገዛ ትቕመጠ ወዲ 16 ዓመት እዩ፣ ዘርኢ ንእሽተይ እዩ ነይሩ ማለት እዩ። ግን ካብኡ ኩሎም እዚኦም ሳምሶም እዚኣቶም፣ እዚኦም ንኣሽቱ እዮም። መንግስቲ ኢትዮጵያ ዋላ ካብኡ ንታሕቲ ዕድሚኦም እዩ ዝኣስር ነይሩ። እዮ፣ እዚኦም ዝገበሩ እውን ኣነ ዝገበሩ ነገር ኣሎ ኣይብልን እየ። ምኽንያቱ እዚኦም ብጣዕሚ ንኣሽቱ እዮም። ኣብቲ ደረጃ እቲ ኣይበፅሑን እዮም ዝብሎም። ኦኬ። ኣብ ሰውቲ ዕድሚኦም ተመንጢሎም መሳኪን። ሕድራይ እውን ትፈልጦም ዘለካ ይመስለኒ። ኣይፈልጦን እየ። መታን ክሓፅረልካ እታ ሊስት ምሳይ ዘላ ካብዚኦም ንታሕቲ ዋላ ሓደ ዝፈልጦ ሰብ የብለይ። ኦኬ። ምስግና ሃብተ። ገሊፀ እየ። ኣስገዶም ግን ክገልፆ። ኣስገዶም ተስፋ ጊዮርጊስ ሙኒቺፒዮ። ኣስገዶም ተስፋ ጊዮርጊስ ብጣዕሚ ብርቱዕ ዝነበረ፣ ሕድራይ ክፈልጦ ይኽእል ይኸውን። ኣስገዶም በረኻ ክወፅእ ከሎ ከምዛ ዝበልኩኻ ኣብታ ኣፍ ደገ ገዛና ኣብኡ እዩ እዘን ኣእዱግ ዝፅዕነን ሽኮር፣ ቆጥ ሻሂ፣ ሽጋራታት ዘሎ ተፅዒኑ ዝኸይድ ነይሩ። ኣብ ማዘጋጃ ይሰርሕ ሙኒቺፒዮ እዩ ነይሩ። እሱ እውን ኣብ እስር ቤት ረኺበዮ። ካብዞም ዝተረሸኑ ሓደ እዩ። ሕድራይ ፈልጦ ነርካ? ኣይ፣ ነዚ ኣይ፣ ፀሃየ ገብረ ብርሃን ሴዳው ወዲ ሕፀ ዝበሃል። ኖ፣ ፀሃየ ገብረ ብርሃን። ያ፣ ሴዳው ወዲ ሕፀ ኢልካ ኣለኻ። ያ፣ እዚ ድማ ወዲ ገዛ ጣሊ ፀሃየ ገብረ ብርሃን፣ ሴዳው ዝሰርሕ ነበረ፣ ብወዲ ሕፀ ዝፍለጥ። መንገዲ ክወፅእ ከሎ ማንፍለት ሒዙ ተረኺብካ ኢሎም ዝረሸንዎ እዩ። ግርማይ ወዲ ብላታ ኣርባዕተ ኣስመራ። ያ፣ ግርማይ ወዲ ብላታ ድማ፣ ምሳና ተኣሲሩ ዝነበረ እዩ። ጅግና፣ ምቕጥቃጥ በዚሕዎ ሓንቲ ቃላት ከየውፅአ ኣብ ዝሓለፈ ገሊፀ እየ። ኣብታ ማይ በላ ትርከብ ኣብኣ ነፂሩ ዝኣተወ እዩ። በዚኣ ማይ ፓውዛ። ባዕሉ ጥሒሉ። እዋ፣ ምስ ወሰዶም እቲ ከምዚ ዝሓለፈ ዝገለፅክዎ ሻምበል ሰሎሞን ዝገለፀሎ ካላሽናት ኣለካ ዶ? እወ ኣለኒ። መሳርያ ኣለካ ዶ? እወ ኣለኒ። ፅሑፋት ኣለካ ዶ? እወ ኣለኒ። ንሕና ኢልዎም ንገዝኡ ከይዱ፣ ገዝኡ ቅድሚ ምእታዉ ኣብቲ ባሕሪ ኣብዚአን ባዕሪ ካላሽን ተሓብኦ ኢሉ ኣብ ውሽጡ ኣትዩ ተሰዊኡ። ሕድራይ ትምልኦ ኣለካ ኣብዚ? ያ፣ ኣብ ማይ ፓውዛ እዩ። ኣይፈልጦን እየ ብዙሕ፣ ግን ኣብ ማይ ፓውዛ እዩ። ኦኬ። ማይ ፓውዛ፣ ያ፣ ራይት። ማይ ፓውዛ። ግርማይ ገረሱስ ኣርባዕተ ኣስመራ ታክሲስታ። ያ፣ ግርማይ ገረሱስ፣ ኣርባዕተ ኣስመራ፣ ወዲ ኣርባዕተ ኣስመራ ታክሲስታ ዝነበረ እዩ። እዚ እውን ዝረሸንዎ እዩ። ኦኬ። ኣባል ነርካ ኢሎም። 22 ሰባት በጺሕና ኣለና። ሓሙሽተ ተሪፎምና። ሕቶን ርእይቶን ክቕበል እየ። ኣብ ላይን ዘለኻ መን ክብል? ኣነ ብርሃነ ይበሃል። ብርሃነ መን? ብርሃነ መን? ካብ ጀርመን። ብርሃነ ካብ ጀርመን። እወ። ኦኬ። Go ahead ብርሃነ። እወ፣ እንታይ ኣሎ መስለካ፣ ቁሩብ፣ ናይ ብርሃነ ባሊላ፣ ዝግለጽ ነገራት ኣሎ። እቲ ናይ መስዋእቱ ናይ ገለ ከም ዘሎ ኮይኑ፣ ግን ዝበዝሕ ግዜ ከም ኣብቲ ተኣሲሩሉ ኣብ ዝነበረ ግዜ ሲ፣ በዓልቲ ቤቱ ጥራሕ፣ ትበጽሖ ከም ዝነበረት ከምኡ ጌርኩም ትገልጹ ዘለኹም። እቲ ሓበሬታ ዝረኸብናዮ ንሱ እዩ። እወ፣ ግን ስድራ ካልእ ሓበሬታ ተልዩ ኸዓ ደሓን ቀጽል ንስኻ ግለጸልና። ማለት ሲ፣ ዝኾነ ይኹን ኤርትራዊ ሲ ስድራ ኣለዎ፣ ኣሕዋት ኣለዎ። ሕጂ እቶም ስድራ ኣሕዋት ወዶም ተኣሲሩ ገለ ሲ፣ ሱቕ ኢሎም በዓልቲ ቤቱ ጥራሕ ክትበጽሖ ኣይትኽእልን እያ። ከም ባህልና ከማን። ኦኬ፣ ሕጂ እንታይ መስለካ ብርሃነ ሓወይ፣ መታን ኣብ ጽቡቕ መገዲ ክንከይድ፣ ርግጸኛ ዲኻ ኮይንካ ሃይፖቴቲካሊ ኢኻ ትዛረበኒ ዘለኻ ወይስ ርግጽ ስለ ዝኾነ ኢኻ ትዛረበኒ ዘለኻ? ምናልባት፣ ብሰብ ዝሰማዕክዎ ነገራት ክህሉ ይኽእል፣ ዝሓተትክዎ ነገራት ክህሉ ይኽእል። ኣነ ንብርሃነ ይፈልጦን እየ። ኣነ እውን ከማኻ ኣይፈልጦን እየ። እቲ ካብ ቤተሰብ ዝሰማዕክዎ፣ ማንም ዋላ እንተዘይሰማዕካ ከማንሲ፣ ማንም ኤርትራዊ ሲ ወዱ ተኣሲሩ ሲ ሱቕ ኢሉ፣ ደሓን ኢሉ ገለሲ፣ ኮፍ ዝብል ሰብ የለን። ደሓን እኳ ከም ዘይበሃል፣ ደሓን ከም ዘይብሉ ፍሉጥ እንድዩ። ግን እታ ቀዳመይቲ ኣብ ልብና ክንሕድሮ ዘለና ንሳ ናታ ተመኩሮ እያ ትዛረብ ነይራ። ብዛዕባ ቤተሰብ ኣይልዓለት፣ ብዛዕባ ቦዲ ኣይልዓለት። እዚ ኣብ ሓንሳእ እሞ ሓንሳእ ኣዳምጸኒ። ሓደ ሰብ እንተ ደኣ ሓዳር ገይሩ ወሊዱ ተመርዕዩ፣ ቤተሰቡ ንሳ እያ። ካብኡ ንላዕሊ ቤተሰብ የብሉን። እዚኣ ሓንቲ ኣብ ኩላህና፣ ኣብ ሕጂ እውን ኣረ ጸቢቕና ክንሪኦ ዘለና፣ ዋላ በዚ ሕጂ ዝምርዓው መንእሰይ እንተ ደኣ ሃልዩ፣ by the time he gets married to a woman, he gave her her life, his life። ትቐትሎ፣ ትምሕሮ ንሳ እያ። ሕጂ፣ ቤተሰቡ ኣይበጽሑን ኣይበለትን፣ ግን ኣነ ዘምጻእኩላ ሕቶ ብናታ ዝገበረቶ ተግባር፣ እታ ስልጣንያ ዝሓውና ሕጂ ምሳና ኣቕሪበሉ ብምላዩ ደኣ እምበረ፣ ደፍኒትሊ ቤተሰብ በጺሖም ክኾኑ ይኽእሉ እዮም። በዚ ኸኣ ኢና ንሕና ክፉት ጌርናዮ፣ መጺኦም ምናልባት ተተዛረቡ ኢልና። እወ፣ ግን እንታይ ዶ መስለካ፣ ከም ዝመስለኒ ወይ ንስኻ ነታ ሰበይቲ ኮንታክት ጌርካያ፣ ኣነ ከም ዝሰማዕክዎ ማንሲ ኣብቲ፣ ንሱ ኣብ ዝተኣስረሉ ኣብ ክልተ ወርሓ ካብቲ ዓዲ ከም ዝወጸት፣ ሓደ ኣፍሪቃዊ ከም ዝተመርዓወት፣ ካብኡ ከም ዝወለደት፣ እዚ ኢንፎርሜሽን ኣለካ ዶ? ፖሲብል ግን፣ ኣብ ክልተ ወርሓ ትብሎ ዘለኻ ሕጂ ንዓኣ መሊስና ናብ ክትዕ ከነእትዎ ኣይኮናን። ኣብ ካልእ ግዜ እንተ ደኣ ብሓጺሩ እንተ ደኣ ምስኣ ክትዘራረብ ትደሊ ኮይንካ ኣብ ድምፂ ቀሪብካ ሓደ መዓልቲ ንዓኻን ንዓኣን ከነቕርበኩም ንኽእል ኢና። ሕጂ ግን፣ እዚ ኮነ ዝዛረብ ዘሎ ናይ ኤርትራውያን ሓንጎል እንታይ ኣሎ መስለካ? ምስ ዝሞተ ሰብ ሙት ዝበሃል የለን። 37 ዓመት ዝተቐብረ ሰብኣይ ንዕኡ ሒዝኪ ንዕኡ ዘይተጸበኺ ዝብል ኣረኣእያ ዘለዎ ተዘኣ ኮይኑ የዋህነት እዩ። ወዲ ሰብ ሓደ ፊሊን፣ ከም ሰብ ፊሊን ኣለዋ፣ ክትምርዓው ትኽእል፣ ክትድርዓው ትኽእል ድሕሪ ናይ ሰብኣያ ሞት። እዛ ሰብ እዚኣ ግን ዓባይ ሰብ ዝግብራ ነቲ ናይ ሰብኣያ ፍቕሪ ስጋዕ ሕጂ ከም ጓህሪ ሒዛቶ ምጽናሕ ጥራይ እዩ። ኣይ ታንክ ዩ፣ ምስኣ ከራኽበካ ክእል እየ ካልእ መዓልቲ። ታንክ ዩ። እወ፣ ኣነ እንታይ እየ ደለ መስለካ፣ እቲ፣ ሓደ ነገር That's okay፣ ደሓን ኣብኡ ንወድኣዮ። መን ኢኻ ትብል? በረኸት፣ ብጌጋ ኣውፂኤካ ኣለኹ፣ መሊስካ ደዊልካ እቶ። ኣብ ላይን ዘለኻ መን ክብለካ? ናሽ። ያ። ኪኪ ጸጋየ። ኦኬ፣ ኪኪ። ክዛረብ ይኽእል ድየ? እወ፣ ሓንሳእ እሞ፣ ኦኬ። በረኸት ኣቲኻ ዶ? እወ። ኦኬ። ኪኪ፣ go ahead። ሽምኪ ስለ ዝተላዕለ ሲ ናይ ግድን ክትምልስ እትደሊኺ። ናዝ፣ እዛ ናትካ ሾው ንብርሃነን ከም ብርሃነን ዝዘከረት ስቕ ኢሉ ዘድልን ዘየድልን ዘረባ ክከታተል ኣይደልን እየ። ትሰምዓኒ ኣለኻ ናዝ? ያ። ስማዕ ኣለኹ? እወ። እቶም ንብርሃነ ደርብያ ኣብ ክልተ ወርሑ ንኣፍሪቃዊ ተመርዕያ ገዲፋቶ ከይዳ ዝብሉ ዘለዉ ሰብኡት ኮይኖም ማዓንጦም ዓጢቖም ኣብ ቤት ፍርዲ ኤሪትራ ንራኸብ። ኣነ ምእንቲ ብርሃነ ኢለ፣ ምእንቲ ደቅና ኢለ፣ ምእንቲ እታ ዝጠቐስኩዋ ኣዲኡ ወይዘሮ ኣበባ ኢለ እታ ዘረባ እዚኣ ኣብዚኣ ክዓጽዋ እየ። ኦኬ። ግን ምሳይ ዘረባ ዘለዎም ጠጠው ኢለ ክማገቶም ይኽእል እየ። እቲ ዘሎ ቁስሊ ምስ ረኣዩ ሓፊሮም ከም ዝደኑ እፈልጥ እየ። ቴንኪዩ ዕድል ናይ ዝሃብካኒ። ንብርሃነ ንዘክር፣ ከም ብርሃነ ንዘክር። ቴንኪዩ። ቴንኪዩ። ኦኬ፣ 20 ወዶላታ ጸዊዕና ነርና። ጓል ትኩእ ኣስመራ። ግርማይ ኣሎ፣ ግርማይ ቅድሚያ። ግርማይ ገረሱስ ቅድሚያ ዘሎ፣ ግርማይ ገረሱስ። ግርማይ ገረሱስ ድማ ወዲ 40 ኣስመራ ታክሲስታ ዝነበረ፣ ብናይ ፖለቲካ ተኣሲሩ፣ ዝተረሸነ እዩ። ሕድራይ? ኣይፈልጦን እየ ነዚ። ኦኬ። ጓል ትኩእ 4 ኣስመራ። ጓል ትኩእ 4 ኣስመራ ሽማ ይፈልጣነ፣ እንዳ ድኳን ዝነበራ ብጣዕሚ ኣክቲቭ ዝነበረት እያ። ህፃውንቲ ቀጥቂጣ ካብ መጠን ንላዕሊ ተሰወአት ትፈልጥ ከም ተረሽነት። እዚኣ ሕድራይ ፈልጣ ክኸውን ይኾን። ብጣዕሚ ኣክቲቭ ዝነበረት ስለ። ሕድራይ? ኣነ እውን ኣይፈልጣን እየ እዚኣ። እቲ፣ I don't know፣ ብድሕረይ ዝነበሩ ምናልባት በረኸት ብድሕረይ ካብ ተኣሰሩ እንድዩ፣ ብድሕረይ ዝነበሩ ብጾተይ ክፈልጥዋ ክእሉ ኾኑ፣ ግን ኣነ ብኣካል ኣይፈልጣን። ብርሃነ ወዲ ዕዳጋ ዓርቢ። ብርሃነ፣ ሓደ ሰፋይ ክዳን ሰርቶ ዝነበረ ኢልካዮ። እወ፣ እዚ፣ ብርሃነ ወዲ ዕዳጋ ዓርቢ ዝነበረ መንእሰይ፣ ኣብ ሰምበል ወሲዶም ዝረሸንዎ እዩ። ስርሑ፣ እንዳ ክዳውንቲ ይሰፊ ነይሩ ኢሎምኒ ኣብ ዕዳጋ ዓርቢ። በዚ እየ ዝፈልጦ። ሕድራይ ኣይፈልጦን እዩ። ካብዚኦም ታሕቲ ይፈልጦም እየ ስለ ዝበልካ። ኪሮስ ቺና ወዲ ዕዳጋ ዓርቢ ኣዲኡ እንዳ ሓጻባይ ዝነበራ። ኪሮስ ቀይሕ ወዲ ዕዳጋ ዓርቢ፣ ኣዲኡ ፍልጥቲ እንዳ ሓጻባይ ዝነበረን፣ ኣብዚ እውን ኣብ እስር ቤት እዩ ቅድሚ እዩ ነይሩ፣ ግን ኣብ ቅድሚ ድማ ተረሽኑ። ቢንያም ዝበሃል ወዲ 17 ዓመት። ቢንያም ዝበሃል ሽም ኣቦኡ ይፈልጦ እየ፣ ግን ቢንያም ኣንበሳ ጅግና ተባዕ ዝኾነ ቆልዓ፣ ሽጋራ ሽጎ ሒዙ ክኸይድ ከሎ ዝተረኽበ ዝተትሓዘ እዩ። ኦኬ። ተስፋ ዓለም ዘነበ ኣኽርያ። ተስፋ ዓለም ዘነበ ከም ወዲ ትምህርቲ ይፈልጦ፣ ቤት ጊዮርጊስ ይመሃር ነይሩ፣ ወዲ ኣኽርያ እዩ። እሱ እውን ቀጥቂጦም ዝረሸንዎ እዩ። ኦኬ። ፍረወይኒ ምስ ኣቦኣ ተኣሲራ ዝነበረት ዕዳጋ ዓርቢ፣ ከምኡውን ኣስማቶም። ፍረወይኒ ጓል ዕዳጋ ዓርቢያ ብጣዕሚ ተቐጥቂጣ፣ ኣቦኣ እውን ዝከረኒ፣ ኣቦኣ እውን ምስኣ ተኣሲሮም ነይሮም። ሽም ኣቦኣ ኣይፈልጣን እየ። እዚኣ እውን ካብቶም ጀጋኑ ተስእወት እያ። ኣብዚ ናትካ ዝርርብ ከነብቅዕ ከለና ንመደምደምታ፣ ብመጀመርያ ክብረት ሃበልና እንዳበልኩ ከተመሓላልፎ ትደሊ መሰጅ ብሕልፊ ነዞም ወለድን፣ ኣንስቶምን ደቀታቶምን ናይዞም ዝሰመኻዮም ሰባት መልእኽቲ ከተመሓላልፍ ትደሊኻ እነሀ ቦታ ሕጂ። እሺ። የቐንየለይ ናዚ። ኣቐዲመ እንደገና ምስጋናይ እንዳቕረብኩ ነቶም ጀጋኑ ኤርትራውያን ብኢድ ጸላኢ ዝተቐትሉን ሰውነቶም ዘሰንከሉን እንዳዘከርኩ ንስድርኦም ሓበናይን ምስጋናይን እንዳቕረብኩ ጽንዓት ይሃብኩም ክብሎም ምደለኹ። ኣነን ከምዚ ከማይን ህይወትና ዝተመሓርና ንብዓት ጀጋኑ ደቅኹም ጸሪግና ቁስሎም ብዝተኻኣለና እንዳሓከምና ናይ ዘለኣለም ጅግንነቶም ንኽምስክር ንደሊ። ወለዶም ወለዲ ኩላትና ስለ ዝኾኑ ደኒነ ምረቐኦም ይሓትት። ዘለኣለማዊ ዝኽሪ ንስውኣትና። የቐንየለይ። All right, thank you. ኣብ ላይን እትየካ ዘለኹ መን ክብል? ኣነ ኢዮብ እየ ናዚ። ኢዮብ መንግስቱ? ኢዮብ መን? ኢዮብ፣ EW። EW። ኦኬ፣ ጽቡቕ። ሕራይ፣ ከመይ ኣለኻ? ደሓን እግዚኣብሔር ይመስገን። ኣነ እንታይ ክብለካ፣ ኣብ ጽቡቕ ኢና ንኸይድ ዘለና። ሕጂ እቲ ኣብ መንጎ ኣቲኻ ዘየድሊ ንጅግንነት ናይ ፋሚሊ ዶ ናይ ገምታት ኣምጺኻ ከምዚ ዓይነት ቃላት ዝዛረቡ ሰባት ኣብ መንጎ ጠጠው ተበልካ ዝሓሸ እዩ። ምኽንያቱ ንሕና ታሪኽ ናይ ጅግንነት ክንሰምዕ እምበር ታሪኽ ናይ ዝኾነ ስድራ ቤት ክንሰምዕ ዝደሊ ኤርትራዊ ዘሎ ይመስለኒ። ጽቡቕ ኣለኻ። ዝያዳ ዘመቅር ነታ ሬድዮ ከማን ያ። እቲ ጅግንነት ምጥቃስ። እሺ። ናይታ ጅግና ሰይቲ ብርሃነ ድማኒ፣ ነቶም ካልኦት ከማ ዝኣመሰሉ ስድራ ቤታት ድማኒ ንጽቡቕ ነገር ደኣ ከም ምትብባዕ ክንከይድ ኣለና እምበር፣ ንሞራል ናይ ሓንቲ ስድራ ቤት ብዘየድሊ ዘረባ ውልቃዊ ጽልኢ ዘለዎ ድገምታት ጌርካ ምዝራብ ጽቡቕ ኣይኮነን እሞ፣ I agree with you. ከምኡ ዓይነት ዘረባታት ጠጠው ተበልካ ዝሓሸ። Well፣ Thank you፣ ናዚ። ኣብ ዓወት ንራኽበና። እቲ እንታይ ሽሙ ጸገም እዩ ነቲ ሰብ እንታይ ከም ዝዛረብ ኣይትፈልጦን ኢኻ። ዝኾነ ኮይኑ ግን ትብሎ ዘላ ሰን ፖይንት፣ ንሕና እቲ ኦብጀክቲቪቲ ዝኾነ እቲ ናይቶም ጀጋኑ ሰባት ጅግንነት ኢና ንዛረብ ዘለና፣ ዋላ እታ በዓልቲ ቤቱ ዝገበረቶ ጅግንነት እውን። ኤርትራውያን ካብ ምጽላም ሰብ ድሕር ኣይንብልን ኢና። እዚኣ ናህና ጠባያ እንታይ ከም ዝኾነት ከመይ ጌርና ከም ንገድፋ እውን ኣይፈልጥን እየ። ካብ ቶፒክ ወጻኢ ከይድና ሰብ ክነጽልም እምበር፣ እቲ ዝገበረቶ ቃልሲ ናይ 37 ዓመት ኣብ ግምት የእትዎ የለውን ማለት እዩ። እና I thank you. Yeah, okay. Thank you, NW. All right. Next week. Yeah. Okay. 88.1 CKDU Voice of Eritrea። እምበኣረይ፣ ናይ ሓውና በረኸት ኣብዚ ንዓጹ ንቕሩብ ደቓይቕ ምስ ሕድራይ ከነዕልል ኢና። I thank you፣ በረኸት። እስከ ጽናሕ፣ ምናልባት ንዓኻ ትምልከት ትኸውን። ሓንሳእ ጽንሓኒ፣ ሓንሳእ ጽንሓኒ። ንዓኻ ዝምልከት ከይከውን ዝሕቶ። ሃሎ፣ ኣብ ላይን ኣለኻ መን ክብል? ያ፣ ብርሃነ እበሃል ካብ ሰሜን ኣሜሪካ። ኦኬ። Go ahead. ሃይ ናያዝ፣ ያ፣ ብጣዕሚ መደብካ ብጣዕሚ እየ ዘድንቖ። በዓል ሕድራይ ንበረኸት ከማን ከመስግኖም እኽእል በዚ ኣጋጣሚ። ብፍላይ እዚ በረኸት ዝጠቐሶም፣ ስድርኦም ምናልባት ተረዲኦም፣ ምናልባት፣ ገሊኦም እውን ሕጂ ርድኡ ህልው። ብዝኾነ ግን፣ ብሓቂ ጅግንነቶም ምግላጹ ዘድንቕ እዩ። ኣብዚ ኣጋጣሚ ክብሎ ዝደሊ፣ በቲ ሓንቲ ሕድራይ ዝበሎ ዝሰማማዕ እየ። ኣብቲ እዋንቲ ብብዝሒ ሰብ ካብ ክልቲኡ ውድባት ማለት እዩ፣ ብብዝሒ ኣስሩ ስለ ዝነበሩ፣ መን መን እዩ ክትፈልጥ፣ ክትዝክሮም ብጣዕሚ ኣሸጋሪ እዩ። ስለዚ ምስ ሕድራይ ዝሰማማዕ እየ፣ ሕድራይ ክፈልጦም ኣይክእልን እዩ ማለት እዩ። ያ። ድሕሪኡ ኣነ ስለ ዝፈልጦም፣ ክፈልጦም ኣይክእልን እዩ። ምኽንያቱ ከም ዝበልኩ እዩ ብዝሒ ነይሩ። ኣብ መጨረሻ ክብላ ዝደሊ ግን ነታ ሮዚና ዝጠቐሰታ፣ ናዝ ከማን ብሓቂ ዓቢ ቦታ ዝሃብካያ ዘረባ ነይራ። ንሳ ኸኣ ነቲ ሃገራዊ፣ ናብቲ ሪኮንሲሊዬሽን ተምሪሓ ነይራ። ይቕረ ምባላ ብጣዕሚ እየ ዘድንቓ። ነዚኣ ክድፍኣላ ኣለዎ ብኩላህና ወገን። ምኽንያቱ ሓንቲ፣ ብጣዕሚ ጽዒርና ዘለና ነጥቢ ከመይ ጌርና እቲ ሃገራዊ ዕርቂ ክግበር፣ ኦኬ። ብኩሉ ሸነኽ ክጸዓረሉ ኣለዎ እዩ ዝብል። ዋላ ውሽጢ ኣብቲ ሃገር ዘይተገብረ ብወጻኢ ከም ሓደ ዓባይ ነጥቢ ወሲድና ክንድግፋ ይግባእ። ኣጋጣሚ ከተሓሳስብ። I thank you. የቐንየልና። Thank you፣ ብርሃነ። ሕድራይ፣ ሰላም ሕድራይ። All right. ኣብ ላይን ዘለኻ፣ would you please ናትካ ኮምፒውተር ሚዩት ግበሮ። መዓልቲ መዓልቲ ክንዛረብ ኣይኮናን፣ እዚ ግበሩ፣ ከም ዝብሉ እንዳበልና። መን ክብል ሓውና? ሚካኤል እበሃል፣ ሚካኤል ተስፋልደት፣ ባና ደውለ ነይረ። ንበረኸት ክሓቶ ደልየ ነይረ ሓንቲ። ኦኬ፣ ካበይ ኢኻ ትድውል ዘለኻ? ሓንሳእ። ካብ ሚነሶታ። ሚኒሶታ፣ ኦኬ። ሕራይ በረኸት ኣብኡ ኣለካ። ኦኬ፣ በረኸት፣ ከመይ ኣለኹም ኩልኹም? ጥዕና፣ እዚ ኣገልግሎትካ ብጣዕሚ የመስግን። ንበረኸት ክሓቶ ደልየ፣ ክብሮም ቀሺ ዘበን ዝበሃል፣ ወክድባ እዩ። ካብታ ናይ ወክድባ መቕዘፍቲ ዝነበረላ መዓልቲ ብመውጋእቲ ኣምሊጡ፣ ዳሕራይ እውን ኣብ ናይ ህዝባዊ ግንባር ናይ ፈዳይን ኮይኑ ይሰርሕ ነይሩ። ተታሒዙ፣ ምስ ተታሕዘ እውን ብዙሕ ምርመራታት ወሪድዎ፣ ከምቲ ናይ ወዲ ባሊላ ዓንዲ ሕቑኡ ከም ዝበተኽዎ ይንገር ነይሩ። ኣብ መጨረሻ እውን ብረድዮ ከይተረፈ ኢትዮጵያ፣ የፍየል ወጠጤ ክብሮም ዘበን ከፍሎት ጋ ኣብዮታዊ ሰይፍ ይመዘዝባቸዋል ብሎ ኢሉ ኣብ ረድዮ ተዛሪቦም ዝቐንጸሎም ብዛዕባኡ እንታይ ኣለካ ገለ? ጽቡቕ ሓበሬታኻ ጽቡቕ። ኣብታ ግዜ እቲኣ ኣነ ኣብ እስሪ ቤት እየ ነይረ። እታ ክንሰምዕ ኢሎም እውን እቲ ሬድዮ ከፊቶምልና፣ የፍየል ወጠጤ ዝነበራ ብዙሓት ጀጋኑ። ኣነ ከም ዝበልክዎ ቅድሚ ሕጂ ካብ ባሕሪ ብጭልፋ እዩ። ብዙሓት፣ ብዙሓት ኣለዉ ዘይዘከርክዎም ኣብዚ ግዜ እውን ዝተጠቐሱ። እዚኦም ከም ምዝካር፣ ከም ሳምፕል ኢለ ዘውጻእክዎም እምበር ብዙሓት እዮም። ኣነ እዝን እዝን ክብሎ ኣይክእልን እየ። እዚ ትብሎ ዘለኻ ብሬድዮ ሰሚዐ እየ። ኣነ ግን ኣብዚ ግዜ እቲ ኣብ እስር ቤት እየ ዘለኹ። ኦኬ። ሕድራይ ብዛዕባ ሰብ ዝፈልጦ ገለ ኣሎ? ዝፈልጦ የብለይን ብዛዕባኡ። ኦኬ። ኦኬ፣ እምበር የቐንየልና። Alright, thank you. ኦኬ፣ ባይ። ባይ። ኣብ ላይን ዘለኻ መን ክብል? ኣነ ሃይለ ሃብረ። ካፖ፣ ሕራይ። መርሓባ። ከመይ? ኣይ፣ ገርም፣ ገርም። AW ጸዊዑ ጸኒሑ። EW። ኣነ ክብላ ዝሓሰብኩ ቀዲምኒ። ኦኬ። ኦኬ። ኣነ እሲ እንታይ፣ ከማእቶም እንታይ ዝበላ ንሱ እያ፣ ግን፣ እንታይ ምስለካ እቲ ንኪኪ ዝወረደ ስእልካ ዘየድሊ ዘረባ ኣብኡ ንክዛረብ ኢለ። መጀመርያ ልክዕ ከምታ ናይ ተወልደ፣ ገረዝግሄር፣ ኢኖ ብናቱ ገምጋም ከምዚ ኢሉ ዘቕረበ ኣብታ ቀዳመይቲ ክሲ እዚኣ እውን ሴም ከምኣ እያ። ምኽንያቱ እንታይ ጸገም ከም ዝበልካዮ ዘሎ ጸገም እንታይ እዩ? ብሓንጎልና ሓደ ነገር ቀሪጽና ኣምጺእና ኢና ነጠቁና ዘለና እዛ ሰብ ማለት እዩ። ኦኬ። እሳ ጅግና እያ፣ በዓልቲ ቤቱ ጅግና እያ። እቲ ዝድለ ከዓ ኩሉ ገይራ እያ። ከምዚ ትብሎ ዝበለቶ እውን ክኸሰኒ እኽእል እዩ ትብሎ ዘላ ሰብኣይ እንተ ደኣ ኮይኑ ከምኣ ክገብር ኣለዎ። እንተ ዝስእልካ ንስለ ዘረባ ንዝኾነ ድኹም ፖለቲካዊ፣ ተኣሽሙ ከተረጋግጽ ኢልካ ትገብሮ ዘረባታት እዚታት ተዝተርፍ ጽቡቕ ነይሩ። ማለት ንዓኻ ኣይኮንኩን ከተትርፎ ዝብለካ ዘለኹ፣ ግን ኩሉ ሰብሲ ኣብ ሓንጎሉ እዚ ከምዚ ዓይነት ቅርጺ ቀሪጹ ካብ ምምጻእ ብዘሎ ኩነታት ክሰምዕ፣ ፎርጌት እቲ ስእልካ ዘድልን ዘየድልን ዘረባታት ምዝራብ ክሰምዕ ጥራይ ኢሉ እንተዝመጽእ ዝሓሸ ነይሩ። ኦኬ። ብዝተረፈ ንሳሲ እቲ ዝግበር ኩሉ ገይራ እያ። ከምቲ ዓንከይ ዝበልካ እውን ሓንሳብ ስለ ምስ ተመርዓወቶ እቲ እታ ናታ ደኣ ክትዛረብ ትኽእል እምበር ናይ ስድርኡስ እንታይ ይገብሩ ነይሮም እንታይ ይገበሩን ከዓ፣ ክትዛረበሉ ትኽእል እኳ እንተኾነ እቲ ሕቶ ዝመጽኣ ዝነበረ ንሳ እንታይ ትገብር ነይራ፣ እንታይ ኢላ፣ እንታይ ሰሪሓ እዩ ነይሩ። ንዑ ከዓ ብግቡእ ኣገባብ መሊሳትሉ። ኣገናዕ ከዓ ክብላ ደሊ። እቶም ካልኦት ከዓ ናታ ትምህርቲ ተማሂሮም ከምኡ ተመሳሳሊ ንክገብሩ፣ እዛ ንእሽቶ ዘረባይ፣ ወፊ ማለት እዩ። Thank you, thank you, thank you. So፣ ኪኪ ኣይትሕመቒ፣ እዚ ዝኾነ ዕሸላዊ ኣበሃህላ በቃ ኣይሰቀርኪ። እዚ ዝበጽሕዎ ነገር የብሎምን። ስኽታ ትግበር ጌርኪ ኢኺ። በቃ፣ ነጥዒ ብዘይከውን ዘረባታት ከዓ፣ ግዲት ሃብሉ። All right, ሓይላብ። Thank you. መርሓባ። መርሓባ፣ ሃሎ። All right, ሓይላብ። Thank you, ሓይላብ። መርሓባ፣ መን ክብል ቅድም ነታ ኮምፒውተር ሃሎ፣ ሃሎ። ኮምፒውተርካ እስከ ሚዩት ግበሮ፣ ፕሊስ። ሃሎ ትብል ዘለኻ ኮምፒውተርካ ኣጥፍኣዮ፣ ፕሊስ፣ ሚዩት ግበሮ። ኣጥፍእያ፣ ኣጥፍእያ፣ ኣጥፍእያ። ኣይትኾርዩ እዞም ሓወይ። ዋ፣ ክትኣትዉ ከለኹም ክንደይ ግዜ ንነግር ኣለና። እቲ ኣታ ወዲ ሕራይ። ተኸስተ ኣብ፣ ተኸስተ ወልድ፣ ተኸስተ መንፈስ ቅዱስ ይበሃል። መን ትበሃል? ተኸስተ ኣብ፣ ተኸስተ ወልድ፣ ተኸስተ መንፈስ ቅዱስ። ካፑቺኖ ኸዓ። እሞ ካፑቺኖ እዚ ኩሉ ግዜ እንዳኣተኻስ ከመይ ጌርካ ረድዮ ወሊዕካ? እንታይ እሞ እቲ ግዜ ረሲን እንዳ በዚ ሕጂ ነዛ ሓብትና ሲ፣ እዚ ባህርያት እዚ ካብ ኤርትራዊ ክወጽእ ኣለዎ። ክንደይ ሽግር፣ ጓል ኣንስተይቲ ክንደይ ሽግር ዘይገጥማ። ጓል ኣንስተይቲ ብዙሕ ኣለዋ፣ ተፍል ከኣ ሰይጣውንቲ ከኣ ኣለዋ። ሕጂ እንታይ እየ ክብል ደልየ፣ ነዚ ከም ዝኣመሰለ ለበዋ እያ። ዝኾነ ይኹን ድሕሪ ሕጂ እዚ ጽቡቕ ስሙዝሊ ዝኾነ መንገዲ ክኸይድ ጸኒሑ ስቕ ኢልካ ሃለፍለፍ ናይ ደቂ ሰባት በጃኻትኩም ከም ዝኣመሰለ ዘረባ ኣብ ዓለም ትሰምዑኒ ኣለኹም። ከምዚኣ ዝኣመሰለ ዘረባ ኣባታዊ ዘረባ እዩ እዚ። ከምዚኣ ዝኣመሰለ ዘረባ ከይዛረብ ድሕሪ ሕጂ። ክስቶ ከምዚኣ፣ ክስቶ ሸርሙጣ እያ፣ ክስቶ ከምዚኣ፣ እዚታት ይትረፈና። Thank you, thank you, ኦኬ፣ ካፑቺኖ። የቐንየለይ። ያ፣ ቻው። Thank you. ኣብ ላይን ዘለኻ መን ክብል? ናዚ ኪኪ እየ። Can I talk? Okay. Go ahead. ናዚ ኪኪ እየ። ያ፣ እተው እዩ፣ ሰማዕክ ኣሎ። ይቕረ እንዳበልኩ፣ እዛ ሾው ናይ ሎሚ ብዛዕባ በረኸትን እቶም ጀጋኑ ሊስታ ስማቶም ዝንበብ ዘሎ እዩ። ግን፣ ዝሰምዖ ዘለኹ ከም በዓል ተኬ፣ ከም ካልኦት ደው ኢሎም ኣጆኺ ዝብሉኒ ዘለዉ ብጣዕሚ እየ ተመስግኖ። ኮይኑ ተሪፉ ግን እታ ዝሓለፈት ሾው ብዛዕባ ጅግና ብርሃነ ተስፋማርያም ወዲ ባሊላ እያ ነይራ። ናተይን ናይቶም ስድራ ዘሎ ኩነታት ብፍጹም ምዝራብ ኣየድልን እዩ። ኣነ ኣሕሊፈሎም ኣለኹ። ነዚ ኣይነበረን። ብጣዕሚ ዘኽብረን እቲ ብርሃነ ፈትዎም ስለ ዝነበረ። እቲ ሕቶ ግን ንዓእቶም ዝምልከት ኣይነበረን፣ ናትክን ናይ ብርሃነ ኣይነበረን፣ ጥራይ እዩ ነይሩ። ኣይነበረን። ናዝ ግን እታ ነገር ከየባላሽዋ ጥራይ ኣነ ዝፍትን ዘለኹ። ምኽንያቱ ብዛዕባ ብርሃነ እያ እታ ሾው ነይራ፣ ጅግንነት ናይ ብርሃነ። ንዓይ ነዲኡን ነሕዋቱን ነቡኡን ንኹላትና ንምልእቲ ኤሪትራ እያ ትቐርበና። ንዓይ ክዛረብ ዝደሊ ሰብ ተሎ ኣለኹ። ኣብ ድላዮም ግዜ ክጽውዑኒ፣ ሰብኡት ኮይኖም ፊት ንፊት ኮይኖም ምሳይ ክዛረቡ ይኽእሉ እዮም። ኮይኑ ተሪፉ ግን ኣነ ናይ መወዳእታ ክብላ ዝደሊ፣ ድሕሪ ሕጂ ይድውሉን እየ ብዛዕባ እዛ ጉዳይ እዚኣ። ብጀካ ምስ ብርሃነ ምስ ካልእ ሰብ ቃል ኪዳን ኣሲረ ኣይፈልጥን። እቲ ዝብልዎ ዘለዉ ሕሶት እዩ። ቴንክ ዩ ናዚ ዕድል ዝሃብካኒ። ኣይ ቴንክ ዩ። ኪኪ ከይከድኪ ከለኺ ከምዚ ኩሎም እዞም ሕጂ ደዊሎም ዘተባብዑኺ ዘለዉ፣ እቲ ሰብ ዝገብሮ መጠን ካብኡ ንላዕሊ ን37 ዓመት ሓዘን ናይ ሰብኣይኪ ከም መብራህቲ ጦፍ ወሊዕኪ ተሰኪምኪዮ ከድኪ ኢኺ። ቃልሲ ኤርትራ 30 ዓመት እዩ። እስኺ ኪኖ ቃልሲ ኤርትራ ወሲዱልኪ ስጋዕ ሕጂ እውን እቲ ሓዘን ዝረሳዕኪዮ ትመስሊ። 37 ዓመት ትሓዝኒ ኣለኺ። ካብ ካልእ ውለዲ ኣይትውለዲ፣ ወዲ ሰብ ፊሊን ኣለዎ። ን37 ዓመት ከምተን ኣዴታትና ኣብ ትሪፖሊ ዝነበራ ኣብ ሰዓት እዚ ስቕ ኢልክን ዘይጸናሕክን፣ ንሳተን ከማን ስቕ ኢለን ኣይጸንሓን ክበሃል ኣይከኣልን እዩ። እቲ ሓደ ጅግንነት ናትኪ ግን እቲ ሽም ናይ ብርሃነ ሒዝክዮ ስጋዕ ሕጂ ምጽናሕኪ፣ ሕጂ ኸኣ ዓለም ምሳኺ ሓዝን ኣሎ። ዝበለ ሰብ እንተበለ ኣብ ግምት ኣይተእትይዎዮ። እዚ ከም ዝመጽእ ኣነ እውን ኣቐዲመ እፈልጥ ነይረ። ሓንሳእ እንተ ደኣ ኣብ ዓይኒ ፓብሊክ ኣቲኻ፣ ኩሉ ፈተዋይ ማለት ኣይኮነን፣ ብዙሓት ተቃወምቲ ክመጹ ይኽእሉ እዮም። ስለዚ ኣጆኺ ጅግና ኢኺ፣ ስኽፍ ኣይበልኪ። ታንክ ዩ። ኣይበለንን። ኦልራይት። ታንክ ዩ ናዚ። ባይ። ኣብ ላይን ዘለኻ መን ክብል? ሃሎ። ሃይ። ኣነ ሳባ እበሃል፣ ሓፍቲ ስውእቲ ኣርኣያ እየ። ቅድሚ ሕጂ ደዊለ ነይረ ንኽድራይ። ሕጂ ኸዓ በዚ ኩነታት ክገልጾ ዝጸንሐ በረኸት ብጣዕሚ ደስ እናበለኒ፣ ምኽንያቱ እቲ ዝሓለፈ ታሪኽ ዘይተነገረ፣ ኣዴታቶም ከይሰምዓ ሬስኦም ኣበይ ከም ተቐብረ ከይረኣያ ብስቅያት ከይደን። ከምዚ ናይ ኪኪ ሓፍትና ከማን ክትገልጽ ዝጸንሐት ብሓዘን ናይ ቃል ኪዳና ከማን ተሳቕያ። እዚ ዘረባታት እዚ ከማን ደሳቒ ዘረባ ምስማዕ ነደ ስዉእ ወይ ከኣ ንሰይቲ ስዉእ ግን ብጣዕሚ ግፍዒ እዩ። ዝኾነ ኤርትራዊ ግን በቲ ዝሓለፈ ክጉህ ኣለዎ። እዚ ሰሚዕካ ኣይትድቅስን ኢኻ። ምኽንያቱ ሓድሽ ሓዘን ሕጂ ዝተረዳእና ኮይኑ ተሰሚዕና ንበኪ ኣለና። ይሕዋቶም ኣንስቶም ከኣ በዓል ኪኪ ኣጆኺ በርትዒ፣ ንሕና ኣለና ኣብ ጎንኺ፣ ሓንቲ ኣይትኾንን እያ። ሰብ ዝዛረቦ ዝበልዖ ደኣ እምበር ዝዛረቦ ኣይስእንን እዩ። ኤርትራዊ ከኣ ካብ ዘረባ ዝመጺና ዘሎ ጉዳይ ምዕራይ ምሓሸና። ናይ ስዉእ ምስማዕ ከኣ ንኹሉ ሰብ ደቕስቅስ እዩ። እስኺ ከኣ እዚ ዘረባ እዚ ምንም ነገር ክስምዓኪ ይብሉን። ኣጆኺ በርትዒ፣ ደው ኢልኪ ትገልጽሉ ሰዓት ከኣ ኣሎ ክመጽእ እዩ። እተን ኣዴታቶም ሓሊፈን ንሕና የሕዋቶም ከኣ ነቶም ስዉኣት ኣለና። ከም በዓል ስዉእ ግርማይ ዝወልዲ፣ ከም በዓል ዳዊት፣ ኩላቶም ኣጆኹም በርትዑ፣ በርትዓ ከኣ ንስኻትክን ኣጆኺ ኪኪ ኣይትጀጅዊ። ምኽንያቱ እዚ ቃላት እዚ ሓንቲ ነገር ኣይገብርን። እስኻ ከኣ በርትዕ ናዚ፣ እስኻ እዚ ትገብሮ ዘለኻ ሓያል ኢኻ። ንስዉእ ክትነግር፣ ነቲ ዝሓለፈ ታሪኽ ንምንጋር ከኣኒ በርትዕ ኣጆኻ። Thank you. ኩላና ከኣ ተሓባቢርና ከኣኒ ክንብርትዕ ኢና። ዋላ ሓንቲ እሳቶም ስለ ዝኸዱ፣ እሳቶም ስለ ዝሓለፉ ኢና ናጽነት ኤርትራ ክንዛረብ በቒዕና ዘለና። ሓቂ። Thank you. ብጣዕሚ ብጣዕሚ የቐንየለይ። Alright. ኪኪ ከኣ በርትዒ ኣጆኺ። Alright, thank you. ኣብ ላይን ዘለኻ መን ክብል? ሃይ ናዝ፣ ቴዲ እየ ካብ ጀርመን። ሶሪ ናዝ፣ እቲ ፕሮግራም ይከታተሎ ስለ ዘለኹ ሓንቲ ንእሽተይ ርእይቶ ክህብ ኣፍቅደለይ። Go ahead. ቴዲ ይሁ፣ ቴዲ ገብረ ኣምላኽ። ያ ያ፣ ብዘይገድስ ኣነ እየ። ኦኬ። ብመጀመርያ ብርሃነ ኢሉ ሽሙ ዝገለጸ ካብ ጀርመን ሽሙ እኮ ኣይገለጸን። ካልኣይ ነገር ድማ ብንፈልጦን ዘይንፈልጦን ጭቡጥ ዝኾነ መርትዖ ዝብሉ ነገራት ንሰብ ኣታክ ክንገብር ክንጥንቀቕ። ኣነ ንኪኪ ኮንኩን ዲፌንድ ዝገባ ዘለኹ። እዚ ሰብ ከምዚ ይሰምዕ ነይረ እዩ ክብል ከሎ እዚ ዝግበር ዘሎ ፕሮግራም ሙሉእ ዓለም ዝሰምዖ እዩ። ከምቲ ኣቕድም ኣቢልካ ገሊጽካዮ ዝነበርካ እውን እዚ ፕሮግራም እዚ ረከርድ ዝኾነ ነገር እዩ። ፈርስት ኦፍ ኦል ሽሙ ካብ ጀርመን ብርሃን ሽሙ ኣብኡ እውን ክገልጽ ነይርዎ። ኮንታክት ክገብሮ ዝደሊ ብዝተኻእለ መጠን እዚ ፕሮግራም ንዝመጽእ ዘሎ ክዕመር እንድሕር ኮይኑ ንዛረቦን ከነሕልፎ ንደሊ መሰጅ ተጠንቂቕና ክንዛረብ ከም ዘለና ንኹሎም ሰማዕቲ ክላበው ይደሊ። ጓህድ ናዝ። ቴንክ ዩ። ቻው። Alright. Thank you ቴዲ ሓወይ። ሓቂ እዩ። እዚ ንሰርሖ ዘለና ስራሕ is gonna be recorded for life። ሓሰት ተኾይኑ ሓቂ እንተኾይኑ ዋላ ድሕሪ 100 ዓመት ኣብ ኣርካይቭ መጺኡ ክርከብ ዝከኣል እዩ። ሰነድቲ ናይ መጽሓፍ ከኣ ነዚ ታሪኽ ናይ ስውኣትናን ናይ ኣንስቶምን ናይ ደቆምን ንክስንዱ ከህፍትምዎ ማለት እዩ። ምእንቲ እዚ እቲ ንዛረቦን እቲ ንገብሮን ተጠንቂቕና። ዓበ መልእኽቲ እያ ናይ ቴድሮስ፣ ሽም ኣቦ ይገለጸን። ካብ ሕጂ ግን እስከ ክንጸቕጠላ ኢና ሽም ኣቦ ዝብል። ኣብ ላይን ዘለኻ መን ክብል? ሃሎ፣ ኣነ ናብ መን ክብል? መን? ዮሃንስ ይበሃል። እ? ሃሎ? መን ክብል? ኣነ ናብ ያ። ዮሃንስ ይበሃል። ዮሃንስ መን? ዮሃንስ ይበሃል ካብ ፍራንክፎርት። ዮሃንስ መን? ዮሃንስ ተስፋማርያም ይበሃል። ተስፋማርያም፣ ኦኬ። ካብ ዮሃንስ ፍራንክፎርት። ተስፋማርያም ይበሃል። ኦኬ። ዮሃንስ ተስፋማርያም። ኦኬ፣ ሰምዓካ ኣለኹ ካብ ጀርመን። ካብ ጀርመን፣ ካብ ፍራንክፎርት። ኦኬ። ናዝ ኣብቲ ሕጂ እቲ ኩሉ ሕጂ ሎሚ ምሸት፣ ክሰምዖ እንድየ ምሴ። ሕጂ ኣብቲ ካልእ ናይ ከተማ ፈዳይን ዝነበረ ጉዕዞታት፣ ንሕድራይ ሕቶ ኣላትኒ። ሕራይ። ሕጂ እንታይ ክብል ደልየ፣ ኣብ ፈዳይን ኣብ ዝነበረሉ ሕድራይ ፋኒኤል ዝበሃል ተጋዳላይ ናይ ተጋድሎ ሓርነት ኤርትራ፣ ፋኒኤል ፈዳይን ኣብ ዝነበረሉ ግዜ ዳብል ጆክ ምስ ተጋድሎ ሓርነት ኤርትራ፣ ተጻዊቱ፣ ተጋድሎ ሓርነት ኤርትራ ስጉምቲ ወሲዳትሉ። ሕጂ እቲ ፋኒኤል ዝገበሮ ብዙሓት ኣብዚ ስለ ዝዛረቡሉ ሕድራይ፣ ንፋኒኤል ከብርሃሎም፣ ኣነ ከማን፣ ብዛዕባ ናቱ ሓቀኛ ድያ ሓቀኛን የጠራጥረኒ ስለ ዝነበረ፣ ንሕድራይ ክሓቶ ደልየ ማለት እዩ። ፋኒኤል ኦኬ። ዓዲ ቀሺ ይበሃል እቲ ተጋዳላይ። ሕድራይ። ሕድራይ? ኦኬ፣ ሳሙኤል ዓዲ ቀሺ። ዮሃንስ፣ ፋኒኤል ዓዲ ቀሺ ኣይኮነን፣ ፋኒኤል ዓዲ ቀይሕ እዩ ከዓኒ። ዓዲ ቀይሕ ኦኬ። ባሕርቲ ዓዲ። እዚ ምሳና ተጋዳላይ ነይሩ። ኣብቲ ናይ ብፍላይ ኣነ ዋላ ቅድሚ ናይ ሰንበል ምውጻእ እየ ዝፈልጦ፣ መምህር እዩ ነይሩ። ቤት ትምህርቲ ንኸውጽኡን ኣነ ብዙሕ ተሓጋገዝክዎ እየ። ግን እቲ ነገር ገለ ገለ ናይ ስለላታት መርበብ ኣብ ውሽጢ ክልቲአን ውድብ ዝውንጨፍ ሓደ ሄሎ። ያ፣ ቀጽል ድሓን። ሓደ ሻምበል ነይሩ። እዚ ሻምበል እዚ ኣብ ድሓር ከም ዝመርመርዎ፣ ካብ ዝመርመርዎ ናይ ሻዕብያ ተጋደልቲ ኣብርሃም፣ ወልደንኪኤል ኣብርሃ፣ ኤርምያስ ባባዮ፣ ኣብ ውሽጦም ከማን ብዙሕ ከም ዘእተወ ይነግሮም ኣብቲ መርመርኡ። ድሓር ግን ሃንገር ስትራይክ ገይሩ መይቱ። ግን ኣባና ግን ፋኒኤል ረኺቡ ማለት እዩ። ፋኒኤል ክሳብ ናይ ሰንበል እሱራት ዝነበረ፣ ምውጻእ ዝነበረ፣ ዋላ ምስ ሻምበል ተኽሎም እንዳተራኸበ፣ ዝተሓጋገዝ ዝነበረ እዩ። ሽዑ ግን ሓደ ብወገነይ ዝረኣኽዎ ሓድሽ ነገር ነይሩ። እዚ ኦቶቸንቶች እንኳንታ ፊያት ናይ መምህርና ናይ ሚስተር ናይ ሲራክ፣ ናይ እንዳ ሲራክ ነበረት ገዚእዋ፣ ብዘይ ላይሰንስ የማን ጸጋምን እንዳተላኸዐ ክኸይድ ይሪኦ። ካበይ ኣምጺእካያ እዛ ማኪና? ዕዳ ከም ዝነበሮ ስለ ዝፈልጥ ፋኒኤል። እቲ ዕዳ ኣነ ዝፈልጦ ጥራሕ ካብ ክልተ ሰለስተ ሰባት ዝተለቅሖ ቤት ትምህርቲ ከብል ነይሩ። ከመይ ጌርካ ዳ ዕዳኻ ደይከፈልካ ገንዘብ ትረክብ? ገለ ኢለ ንሓተሉ፣ ግን እታ ናይ ሰንበል ብዘይ ገለ ነገር ይተሓጋገዝ ኣክቲቭ ነይሩ። ብድሕሪኡ እቲ ናይ ስለላ ነገር ይቕጽል። ታሪኹ ነዊሕ እዩ እንድሕር ኣቢልካ። ናይ ክንደይ ሰብ ኣስማት፣ ናይ ክንደይ ሰብ፣ እንታይ ዝተቐተሉ ሰባት እውን ኣለዉ። ግን፣ በላሕቲ ሰባት ከውጽእዎ ክኢሎም ብህይወቶም ኣለዉ። እቶም ዘውጽእዎ ደሓር ኣብ ማእከል ህዝቢ ሰሓርቲ ኣብ ኩሉ ስድራ ቤቱ ዘለውዎ ባዕሉ ኩሉ እቲ ዝገብሮ ዝነበረን ክገብሮ ዝሓሰበን ተዛሪቡ፣ ይቕተል ማለት እዩ። እቲ ታሪኹ ነዊሕ፣ እቲ ናይ ስለላ መርበባት ኣትዩ ነበረ። ግን እቲ ዳሕራይ ንህዝባዊ ግንባር ምስ ነገርናዮም፣ እዚ ደኣ ናትና ስሩዕ እንድዩ ተባሂሉ ምስ ኣበለ፣ ደሓን ኣለኹ ኢሉ ወጺኡ፣ ተሓቲቱ፣ ደሓር ንስዉእ ዓንዳይ ከማን ንስኻ ዲኻ ኣቕቲልካዮ ገለ መንታት ዝብል ሕቶ ተተቢሉ፣ ካባና እንኮላይ ስለ ዝነበሮ። ስዉእ ዓንዳይሲ ዓፋፍ ድዩ ገለ ኢሉ ዝዛረብ፣ ዘርስን ዘረባ ኣዛሪቡ። ደሓን ኣብ ህዝባዊ ግንባር ድላየ ገይረ ኣትየ፣ ገይረ እየ። ኣብ ጀብሃ ግን ምስ ጀመርኩ ከሊፍኩምኒ ምስ በለ፣ ህዝባዊ ግንባር ናቶም ጉዳይ ይዓጦም፣ ይሓትዎ፣ ሃንገር ስትራይክ ገይሩ፣ ድሕሪ 7 መዓልቲ ይመውት። እዚ ዕቱብ ናይ ክሳብ ብኣሜሪካ እዩ ዝስረፍ ዶ ብእስራኤል እዩ ዝስረፍ ዝበሃል ሓደ ዕሱብ፣ እንታይ ዝበሃል እዩ፣ ሞታለቃ ድዩ ሻምበል እዩ ነይሩ። ሕጂ ናይ ፋኒኤል ስጉምቲ ምስ ተወሰደሉ ኸማን ኣብ ዓመታ ዮሃንስ ዝሓተተ፣ መንእሰይ ካብቶም ስውእ ጣዕመን ስውእ ኣበበን ክስውኡ ከሎ ዝነበረ እዩ፣ ተጋዳላይ ምሳና ዝነበረ እዩ። ኣብ ዓመት ዳድማ ዓመት ሓዋ ክትዝክር ድማ ሓፍቱ ኣብ ዓዲ ቀሺ ዝተባህለ ቦታ ስሚ ንቸንተኳትሮ ስሚ ክትገብረ፣ እዚ ንቸንተኳትሮ ትበሃል ጋንታና ክፍልታትን ዝነበርናሉ ሓንቲ ቅጫ ትመጽእ፣ ላስት ሚኒት እያ ትመጽእ። እታ ቅጫ ሓደ ካብቲ ጽቡቕ ዕድል በሊዑ ምስ ተወደአ ኩሉ፣ ግን እቲ ቅጫ ኣብ ጅቡኡ ዝሕዞ በዚሑ፣ ገለገለ ዝጠዓሙ ነይሮም። ኣነ ንገዛእ ርእሰይ ኣብታ ጫፍ ናይታ ቅጫ ተዘይኮይኑ፣ እታ ማእከላ ኣይረኸብዋን። ግን ንጽባሒቱ እታ ማእከላ ሒዞም ዝነበሩ ስሚ ገለ ዓይነት እንስሳ፣ ገለ ዓይነት ኣነ ከምኡ ይኣምንን እየ ነይረ፣ ገለ ዓይነት ነብሪ ዝመስሉ ሓሳኹ ይወጹ። ተኣኪባ እታ ቅጫ ኩላ ክነላግባ ፈቲና፣ ገለገለ በቲ ጫፍ ተበሊዓ እምበር፣ እቶም ሓሳኻ ዝተረኽበታ ቦታ ኣይበልዑዋን። ገለገለ ግን ሳይኮሎጂካሊ ተጠቒዖም ብዙሕ ተሳቐዩ ሰባት ነይሮም። ካበይ እያ መጺኣ እታ ቅጫ? መን እዩ ሲ ፖይንት ዝገብሮ ቅጫ ሓፍቱ እያ ንፋኒኤል። ሰሓርቲ ዝብሎ ዘሎ፣ እዚ ዓዲ ቀሺ ዝብሎ ዘሎ፣ ኣብኡ ተመርዕያ ዝኣተወት እያ። ዓዳ ዓዲ ቀይሕ እዩ። ስለዚ ተላኢኻ ክትከውን ኣለዋ ማለት እዩ። እወ፣ ናይ ሓዋ ስለ ዝቐተልዎ እትዮም ኣብ ቸንተኳትሮ ስለ ዝነበሩ እቶም ስጉምቲ ዝወሰዱ ህዝቢ ኣኪቦም ቸንተኳትሮ ኣታክ ንምግባር እዩ ነይሩ። ሕነ ምፍዳይ፣ እወ። ሕጂ ንሳ ተታሒዛ ናብ ጸጥታ ትኸይድ። ከም ዋላ ኣቴምፕት መርደር ይኹን ገለ ይኹን፣ ንሞት ክፍርድ ዝኽእል ነገር ኬዝ መጺዋ፣ ግን ጥንስቲ ስለ ዝነበረት፣ እቲ ናይ ጀብሃ ሕጊ፣ እቲ ጽቡቕ ነገር ንስሩዕ ኣኽባር ሕግን፣ ፓብሊክ ዲፈንደርን ኮይኖም እዮም ዝቐርቡ ጸጥታ ቤት ፍርዲ ከተብል ከለኻ። ሕጂ እቲ ንህዝቢ ኢሉ ንዓኣ ዝወከላ ተጋዳላይ ክልተ ሰብ ኣይንቐትልን ኢና፣ እዛ ሰብ እዚኣ ጥንስቲ ስለ ዝኾነት ካልኣይ ሰብ ኣይንቐትልን ኢና ገለ ኢሎም ንሳ ካብታ ሞት ተምልጥ ማለት እዩ። ኦኬ። እዚ ኩሉ ህዝቢ ሰሓርትን ተጋደልትን ስለ ዝፈልጥዎ እዩ እምበር ንዓይ፣ ዋላ ፋኒኤል እውን፣ ኣጸቢቐ ዝፈልጦ ስድርኡን ገለ መሊኦም ዝፈልጦ ቤተሰብ ስለ ዝኾነ ከምዚ ክዛረብ ኣይግባኣንን፣ ግን ኩሉ ሰብ ዝፈለጦ ስለ ዝኾነ ንዮሃንስ ከብርሃሉ እየ። ግን ንሱ እዩ እቲ ሓቂ። እቲ ኣብ ስለላ ክኣቱ ተቢሉ ዝነበረ ከቢድ ናይ ስለላ ላይን ንበዓል ዘፈረ ስምዖን ዘቕተለ፣ ንበዓል ዓንዳይ፣ ንበዓል ፍስሓጽዮን ዘቕተለ ነገር፣ ንበዓል ስው ኣብርሃም ተኽለ ምስኣቶም ተታሒዙ ካብ ሆስፒታል ዝወጸሉ፣ እዚ ኬዛት እዚ ናባና ዝተወርወረ እንታይ ዝበሃል፣ ፍስሓጽዮን መን ሽሙ ከማን፣ ፍስሓጽዮን፣ ኦኬ። ድጓና ከማን እምበኣር ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ንዓጹ። ዝመጽእ ዘሎ ሰሙን፣ ሕድራይ፣ ብጣዕሚ እንዳመስገና፣ ነዛ ሰሙን እዚኣ ክህሉ እዩ። ብዛዕባ ናይ ኣብርሃም ተኽለን ካልኦት ብጾቱን ከዕልለና፣ ግዜ ተኣኺሉ እንተረኺብና እውን ከምኡ ናይ ስርሒት ሰላዕ ዳዕሮ። ብቕድሚኡ ግን ንሓደ 10:15 ዝኸውን ሓንቲ ጓል ኣንስተይቲ ሓፍትና ሊያ ኣሚን ሲላ ተኪኤ ትበሃል ኩነታት ናይ ቤት ማእሰርቲ ተኣሰረቶ ተሰውኣ ደቂ ኣንስትዮ ከምኣን፣ ክትዛረብ እያ። ክቡራን ሰማዕትና የቐንየልና ንኹልኹም ሰማዕቲ፣ ማለት ድምፂ ኤርትራ ክነመስግን። እቲ ኩሉ ግዜ ከዓ እቲ ጽቡቕ ንኽንሰምዖ ጥራይ ኣይኮናን፣ እዚ ሬድዮ ተኸፊቱ ዘሎ ፖዚቲቭ እንተ ኔጋቲቭ ዘሎ ምስማዕ እውን ኣድላይ እዩ። እንታይ ደኣ እቲ ናይ ጸለመ ምጽላም ዝበሃል ግን ካብቲ ሕብሪ ናይ ኤርትራውያን እንተነውፅኦ ዝበለጸ ነይሩ። ህዝቢ ኤርትራ ኣብዚ ሕጂ ዘሎ ኩነታት ካልእ እዩ ከድህብ ዝደሊ፣ ካልእ እዩ ክገብር ዝደሊ። ተመሊስና ሕጂ ኣብ ናይ ኾነን በለን በለካን እንተኣተና፣ መልክዕ ኣይህብን እዩ። ዓለም ጎይትኦም መስከረም.net ማህደረ ጀጋኑ ዝብል ፌስቡክ ከፊቱ ከም ዘሎ፣ እቶም ሊስት እውን ኣብኡታት ክእትዎም እዩ። ካልኦት ሰባት ብዛዕባ እዚ ከተፍትሞ ትኽእሉ ኣብቲ ፌስቡክ ምስ ናይ ዓለም መኮንን፣ ዓለም ጎይትኦም ክትራኸቡ ትኽእሉ ኢኹም። ኣይ፣ ታንክ ዩ ሕድራይ፣ ታንክ ዩ፣ በረኸት። ምስጋና ክህብ ሕድራይ። ኦኬ፣ 2 ሰከንድ እያ ዘለሃኒ። Go ahead. Alright. ኣቐዲመ ምስጋናይ ናዚ ኣብዚ ዘቕረብካኒ፣ ከምኡ እውን መስከረም.net መምህር ዓለም፣ ከምኡ እውን ተጋዳላይ ዮሃንስ፣ ሴኔት ብጣዕሚ የመስግን። ኣብታ ፈትዋ ዝኣምነላ መዓልቲ ድማ ቅዱስ ገብርኤል ኣብ መዓልታ ብምዝራበይ ቅዱስ ገብርኤል መመሊሱ ዕድመ ክህበና እናተማህፀንኩ ንኩልኹም ክብረት ሃበለይ እናበልኩ ዘለዓለማዊ ዝኽሪ ንስዋኣትና። የቐንየለይ። Thank you. All right. And to everybody, have a good weekend. We'll see you next week. ኣደ ስዉእ፣ ኣደ ጀግና፣ መዓንጣኺ ዘርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ፣ ኣይኮነን ሓመድ፣ ኣይኮነን ሓመድ። ኣደ ስዉእ፣ ኣደ ጀግና፣ መዓንጣኺ ሰሪያ ብገመድ፣ መስዋእትኺ ጅግንነትኪ ኣይኮነን ሓመድ። ፍቐዱለይ ግዳ ክዛረብ ንእሽተይ፣ ቁሩብ ክዝክሮ ታሪኽ ናይ ህይወተይ። ብዙሓት እኮ እዮም ከማይ ዝዘኽተሙ፣ ናይ ስድራ ቤት ፍቕሪ ፍጹም ዝሓረሙ፣ ፍጹም ዝሓረሙ። ኣደ ስዉእ፣ ኣደ ጅግና፣ መዓንጣኺ ዘርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ፣ ኣይኮነን ሓመድ፣ ኣይኮነን ሓመድ። ኣደ ስዉእ፣ ኣደ ጀግና፣ መዓንጣኺ ሰሪያ ብገመድ፣ መስዋእትኺ ጅግንነትኪ ኣይኮነን ሓመድ። ጓል 5 ዓመት ንእሽቶ እያ ነይራ፣ ብሕንቃቕ ዓብያ ፈለይቲ ካብ ስድራ፣ ፈለማ ክትዕብር ብጥይት ሓሪራ፣ ብ75 ኣብ ማእከል ኣስመራ፣ ኣብ ማእከል ኣስመራ። ኣደ ስዉእ፣ ኣደ ጅግና፣ መዓንጣኺ ዘርያ ብገመድ፣ መስዋእቲ ደቅኺ፣